ሰላም ክቡራት ተኸታተልቲ፣ ተመሊስናኩም ኣለና። እምበኣር ናብታ ጀሚርዋ ዝነበረ ዶክተር ኢብራሂም፣ ኣብዚ ግዜ እዚ ኤርትራውያን ብዓይኒ መራሕትን ተመራሕትን ኣብ ምንታይ ኩነታት ኣለና ትብል እያ፣ ቀጽላ እዩ። ሓራይ፣ የቐንየለይ ገነት፣ የቐንየለይ ቴክኒሻን ናትና ኸዓ ምዛ ንዛረበላ ዝጸናሕና፣ ምስኣ ትኸይድ ደርፊ ናይ የማነ ሂቡና። እምበኣር ሕጂ ክምለስ ናብታ ንብላ ነበርና። ብጣዕሚ ጽቡቕ መግለጺ ካብ ተወልደ ዝሰማዕክዋ እንታይ እያ፣ 5 ሚልዮን ህዝቢ ኤርትራ ድዩ፣ 5 ሚልዮን ህዝቢ ኤርትራ ሲ ከም ውልቀ ሰብ እዩ ትሓስብ ዘሎ ስጋብ ሕጂ፣ ወይ ከም እንዳን ከም ቀቢላን እዩ ትሓስብ ዘሎ። ከም ህዝብስ ክንሓስብ ኣይጀመርናን እዩ ትብል ዘሎ። ኣነ ኸዓ እንታይ ይብል ኣለኹ? ዘረባኻ ብጣዕሚ ጽቡቕ። እሱ እንታይ ኢሉ ሓዊሱልና? ምስቲ ቀቢላዊ፣ ምስቲ እዚ ንዓይ ዝመስል ብመንነት ኢና ንመርጾ ዘለና ሰብ። ኣብ ውሽጡ ግን ፍትሒ፣ መሰል፣ ዴሞክራሲ ዝብል ነገራት ሲ ከም ዘሎ ኢና ከነብል ፈሊጥና ኢና ክንመርጽ ዘለና እዩ። ሕጂ እምበኣር እንተ ደኣ ነዞም ደለይቲ ፍትሒ ኣብ ሃገርና ዘለዉ ወይ ኣብ ደገ ዘለዉ ክንመዝኖም እንድሕር ደኣ ኮይንና፣ ኣነ እንታይ ይብል ኣለኹ? እዚ ተወልደ ክብሎ ዝጸንሐን እዚ ኣነ ሕጂ ሓሙሽተ ነጥብታት ዝብሎ ሲ እሱ ከም ዘሎ ዝፈልጥ ዶ እቲ ሰብ? መብዛሕትኡ ማሕበራትና ክምስራታ ከለዋ ሲ ከምዚ ከም ዘሎ እውን ኣይፈልጥን እዩ፣ ወላ መራሕትና ኣብ ተፈላለየ ኣጋጣሚ። ስለዚ ከምኡ ከም ዘሎስ ክፈልጡ ኣለዎም። ስለዚ እዚ ተወልደ ዘቕረቦን ኣነ ከዓ ሓሙሽተ ነጥቢ የቕርብ ኣለኹ። እዚኤን ከም ዘለዋ ንፍለጥ እሞ ክንመርጾ ከለና ሰብ ድሕሪኡ እዚኤን ክገብር ይኽእል ዲልና ክንመርጾ ምእንቲ ድሕሪኡ ምስ ኣብ መጨረሻ ክንመዝኖ ከለና ጌርካን ኣይገበርካን ክንብሎ። እንተዘየሎ ግን ህዝቢ ኤርትራ ቀቢላዊ ኣተሓሳስባ እዩ ዝሓስብ ዘሎ፣ እንዳዊ ኣተሓሳስባ እዩ ዝሓስብ ዘሎ እንተ ኢልና ክንምህሮ ኣለና ማለት እዩ። ስለዚ ማሕበራትናስ ከመይ ገይረን እየን ዝምስረታ ዘለዋ ኢለ ክዛረብ እሞ ሓንቲ መምዘኒት ነጥቢ እሳ እያ። ማሕበራትና ውድባትና ከመይ ገይረን ይምስረታ፣ እቲ መጀመርያ ክምስረታ ከለዋ ሓንቲ መምዘኒት ነጥቢ እሳ እያ። እሳ ከዓ እንታይ ይብል ኣለኹ ኣነ፣ ዝኾነ ኣብ መሪሕነት ኢልና ኦርጋናይዜሽን ክምስረት እንከሎ ራእይ ክህሉ ኣለዎ ኢልና፣ ንጹር ዝኾነ ራእይ ዓላማ። ሕጂ ናብ ካልእ ሃተውተው ከይብል ምእንቲ ኣነ ኣባል ናይ ስኒት ስለ ዝኾንኩ፣ ናይ ስኒት ዓላማኣ ክነግረኩም። ንጹር ዓላማ ክህሉ ኣለዎ ኢልና። ናይ ስኒት ንጽርቲ እንታይ ትብል? ንክገርመኩም፣ ስኒት ክሳብ መሰጋገሪ ኣብ ኤርትራ ናይ መሰጋገሪ እዋን ዝኸውን፣ ደሓን በቲ ሓደ ክጅምራ። ኣብ ኤርትራ ፍትሒ ብሕገ መንግስቲ ዝምራሕ ፍትሒ ኣብ ኤርትራ ክንምስርት ደሊና ትብል ቀዳመይቲ ዓላማ ናታ እያ። ግልጽቲ ዓላማ ኣላታ። ካልኣይቲ ስኒት እንታይ ኢላ? ንሕና ከምዚ ሕጂ ኢትዮጵያ ምስ ትግራይ ዝዋግእዎ ዘለዉ ኢትዮጵያ ኤርትራን በፂሕወን ዘሎ ፀገማት ከምኡ ንኸይበፅሐን ምእንቲ ኢላ ስኒት ኣብቲ ዕላማ ናታ ንመሰጋገሪ እዋን ዝኸውን ኣብቲ ትራንዚሽን ፒሪየድ ነዚ ስርዓት ኢሳያስ ምስ ኣልገስናዮ ናብ ቅዋማዊት ሃገር ንክንምለስ ንዕኡ መሰጋገሪ ዝኾነና ዶኪመንት ምድላው ኢላ። ወይ ከዓ ድስቱር በሎ፣ ሕገ መንግስቲ በሎ፣ ድሌትካ በሎ፣ ቅዋም በሎ፣ ቻርተር፣ ፀገም የብለይ ናብኡ። ነዚኣ ወረቓት እዚኣ ከነዳሉ ኢና ኢላ። ነዘን ወረቓት እዚአን ኣዳሊና ንህዝቢ ክንምህሮ ኢና፣ እዚአን የድልና ኢልና። ንፁራት። ከም መበገሲ ኢላ ከዓ እታ ዲክለሬሽን ኦፍ ሂውማን ራይትስ ገይራ። ስለዚ ቀዳመይቲ ክትምስረት እንከለኻ ብንፁር ዓላማኻ ክትምስረት ዘለካ። ስኒት ከመይ ጌራ ከም ተመስረተት ክነግረኩም እየ። መብዛሕተን ኣብዚ ደገ ዘለዋ ደሊት ፍትሒ ናትና ግን ከመይ ገይረን ይምስረታ ተኢልኩም፣ ብምንታይ ምስረታ? ዓላመአን ኣለወን፣ ግን እቲ ህዝብን ዋላ መራሕ ዋላ ተመራሕ ኣይፈልጥን። ብምንታይ ምረፃ መሲልካ? ኣብ ፅቡቕ ድሌት ተበጊሰን፣ ኦኬ፣ ኣብ ግዝያዊ ረብሓታት፣ ብፍላይ እቶም መራሕቶም መራሕተን፣ ኣብ ግዝያዊ ዕድላት፣ ኣብ ህፁፅነት ዝተመርኮሰ ምእካብ እየን ዝመፃ። ብምሳሌ ገይረ ክነግረኩም እየ። መብዛሕተን ማሕበራትና፣ መብዛሕተን ውድባትና ክንእከባ ከለዋ፣ እታ ናይ መጀመርያ ማለት ንተኣከብ ክብሉ ከለዉ እንታይ ይብሉኻ? ዓድና ኣብ ቀራና መንገዲ እያ ዘላ፣ ንዑ ንተኣከብ ነድሕና። ብዘይ ዝርዝር ኣብኡ ከለኻ ጀነራላይዝ ዝኾነ ዘረባ ብገጂፉ ኮፍ የብሉልካ። ካልኣይቲ ህዝቢ ይስደድ ኣሎ፣ ህዝቢ ይፀንት ኣሎ፣ ንዑ ንተኣከብ። ክልተ። እዚአን ኩለን እንታይ ኢና ንብል ዘለና? ኣብ ፅቡቕ ድሌት፣ ኣብ ግዝያዊ ረብሓ፣ ኣብ ግዝያዊ ዕድላት፣ ኣብ ግዝያዊ ህፁፅነት ዝተመርኮሰ ኣተኣኻኽባ። ካልእ እንታይ ይብሉኻ? ብዙሕ ዕድላት ኣምሊጡና እዩ፣ ሕጂ ከዓ ንካልኣይ ግዜ ከየምልጠና ምእንቲ ንዑ ንተኣከብ። ነዚ ኩሉ ገዲፍና፣ ኩሉ ነገር ገዲፍና ንስርዓት ኢሳያስ ጥራይ ንእለዮ። ከምኡ ክንገብር ንዑ ንተኣከብ። ህዝብን ሃገርን ነድሕን፣ ንዑ ንተኣከብ። ሕጂ ድማ ሓደሽቲ ዘረባታት መፅኤን ኣለዋ። እዚ በፂሕናሉ ዘለና ግዜ ኢሎም፣ እዛ ሕጂ ኣብ ኤርትራን ኣብ ኢትዮጵያን ተረኺቡ ዘሎ ፀገም፣ እዛ ሰዓት እዚኣ ናይ ፍለ ፍለ ሰዓት እያ። ሕጂ ንዑ ንተኣከብ እሞ ነዚኦም ዝድግፍ በዚ ፈለ፣ ነዚኦም ዝድግፍ በዚ ፈለ ትብል ድማ ሓዳሽ ቃል መፅያትና። በርዱ እንታይ? ህፁፅነት፣ ኣብ ህፁፅነት ተመርኮሰ ምትእክኻብ። ካልእ ሕጂ እንታይ መፅያትና ኣላ? ምስ ናይ ኢትዮጵያ ማለት እዩ። እዚ በፂሕናዮ ዘለና ጉዳይ ወይ ክብ ወይ ግብ እዩ። ስለዚ ነዚኦም ተደጊፍኩም ግብ ትብሉ፣ ነዚኦም ተደጊፍኩም ክብ ትብሉ፣ ንዑ ከምኡ ጌርና ንተኣከብ። ኣገይን በርዱ ኣብ ህፁፅነት ዝተመርኮሰ ኣተሓሳስባ ወይ ምትእኽኻብ። በዚታት ኢና ብዙሕ ግዜ ንእከብ። በቲ ክሊር ዓላማ ናትና ኣይኮናን። እዚ ዘራርባ እዚ ኣነ ይኣምነሉን እየ። ቅኑዕ እዩ፣ ጀንዌን እዩ። እቲ ሰብ እቲ ንዑ ንተኣከብ ክብለካ ከሎ ናይ ብልቡ ከምኡ ሓሚሙ እዩ ዝብለካ ዘሎ። ግን ብኸምኡ እንተኣኪብካሲ መፍትሒ ምምፃእ ከኣል ዶ? ዝሓለፈ ኤክስፒሪየንስ ናትና ነጊሩና። ብኸምኡ ዝተኣከበ ሰብ እንታይ ይገብር? ኣምሓራ እንታይ ይብሉ? ሲሮጡ የታጠቁት ሲሮጡ ይፈታል። እናጎየኻ ዝዓጠቕካያ ስረ እናጎየኻ ከለኻ እያ ትፍታሕ። ምክንያቱ እናጎየኻ ስረ ክትዓጥቕ ኣይትኽእልን ኢኻ። ስለዚ በዚ ፅቡቕ ድሌታት እዚ ኢና ንእከብ ዘለና እየ ዝብል ዘለኹ እምበር፣ እዚ እቲ ዓላማታት ናትና ናይ ብሓቂ ንፁር ጌርና ኣይነቐምጦን ኢና። እዚ ካብቲ ሓደ ምኽንያት ኮይኑ ዝስምዓና ኣነ። ስለዚ እቲ ሰብ ክንእክቦ ከለና ሲ ብንፁር ዕላማ ተኣከብናዮ እዩ ፅቡቕ። ሓንቲ እዚኣ እያ። ስኒት ንምንታይ ኢልኩም ተኣኪብኩም ተልኩምኒ፣ ስኒት ብህፁፅነት ኣይተኣከብናን። ስኒት እንታይ ዳ ኢልና? ህዝቢ ኤርትራስ ምትእምማን ኣብዩ። ምትእምማን ከመይ ጌርና ንመልሶ? እዚኣ ቅብልቲ ዓላማ እያ። ምክንያቱ ንምንታይ ኣይተኣማመነን እንተ ኢልካ ብዝርዝር ክትኣቱ ኢኻ። ስለዚ ቀዳመይቲ እዚኣ ኣተኣኻኽባና ኣብ ዓላማ ተመርኮሰ ዘይኮነስ ኣብ ህፁፅነት ስለ ዝኾነ እዩ። ስለዚ ሓንቲ መምዘኒት እንተላ ኣብ ህፁፅነት ተመርኪስና ክንእከብ የብልናን። ህፁፅነት ኣይእክበካን እዩ ማለት ኣይኮነን፣ ይእክበካ እዩ ህፁፅነት። ግን ብህፁፅነት፣ ህፁፅነት ዓላማ ኣይኮነን ማለት እየ። ህፁፅነት ሞቲቬሽን እዩ፣ ንዓኻ ዝደፍኣካ ደራኺ እዩ። ስለዚ ህፁፅነት ወይ ከዓ ፅቡቕ ድሌት ዓላማ ኣይኮነን። ስለዚ መብዛሕትኡ ማሕበራትና በታ ሽሙ የለን። ሓደ። ካልኣይቲ፣ መብዛሕትኡ ግዜ እተን ማሕበራትና ክምስርታ ከለዋ እዚ ዝደልዮ ዘሎ ዓላማስ ኣብ ባይታ ክትግበር ይኽእል ዶ ኣይክእልን ብዙሕ ግዜ ኣብ ግምት ኣብ ዲስካሽን ኣይነእትዎን ኢና። ስለዚ ቀዳመይቲ ከም መምዘኒ ነጥቢ ክትህሉ ዘለዋ እዚኣ እያ እብል ኣለኹ። ክሊር ዓላማ ማለት ኣብ ዝትግበር ዓላማ ደኣ እምበር ኣብ ፅቡቕ ድሌት፣ ኣብ ህፁፅነት፣ ግዝያዊ ረብሓ ዝተመስረተ ወይ ግዝያዊ ሓጎስ ወይ ግዝያዊ ጓሂ ብህፁፅነት ዝተመስረተ ክኸውን የብሉን። ንዕኡ ከዓ ዋላ ነዚ ጉዳይ ናይ ኤርትራን ናይ ኢትዮጵያን ሕጂ እውን ብህፁፅነት ፍለፍለ እዩ ወይ ክብ እዩ ወይ ግብ ኢልካ ዝዝረብ ዘረባ ዓላማ ኣይኮነን ክብን ግብን። ንዓኻ ግን ደፋኢ ክኸውን ይኽእል እዩ። ሓንቲ እዚኣ መምዘኒት ነጥቢ እያ። ስለዚ ኩለን ዘን ደለይቲ ፍትሒ ናትና እስከ ብኸምኡ ጌርና ንምዘነን። ሓንቲ እሳ እያ። ካልኣይቲ መበገሲ ኣለወን ዶ ትብል እያ። መበገሲ እንታይ ማለት እዩ? መበገስን መዕለብን ኣለወን ዶ? መበገሲ ማለት ኣብ ምንታይ ኢኻ ትተኣኻኸብ? ፅባሕሲ እስኻ እንድሕር ደኣ ሓደ ነገር ጌርካስ ኖ ኖ ኣፍሪስካ ኢኻ ዓንቀፅ 4 ዓንቀፅ 5 ክብለካሲ ንዓና ንኹላትና ዝእክበና መበገሲ ክህልወካ ኣለዎ። ጥራሕ ኣገልግሎት ወሃባይ ኮንካ ጥራሕ ክትመፅእ ኣይትኽእልን ኢኻ። ትዝክር እንታይ ኢለኩም ነይረ? ኤርትራ ናይ ዝኾነት ዓዲ መሪሕነት ህዝባ ክትርኢ ኣለካ። እንታይ ዓይነት ህዝቢ እዩ ዘለዋ? ስለዚ ኣብ ብዙሕነት ዘለዋ ከም ኤርትራ መበገሲ መዕለቢ እንደይብልካ ክትሰርሕ ኣይትኽእልን ኢኻ። ስለዚ ኩልኻ ትሰማማዓሉ መዕለቢ ክህሉ ኣለዎ። ናይ ስኒት ኤግዛምፕል እንተ ደኣ ኢልኩምኒ መበገሲኹም እንታይ ነይሩ እንተ ደኣ ኢልኩም፣ እንታይ ማለት እዩ መበገሲ? መበገሲ ማለት ናይ ሓባር መረዳእታ፣ ናይ ሓባር ነጥቢ፣ ከም መወከሲ፣ ከም ሪፈረንስ ትቕመጠሉ ኣብ ፅሑፍ። ግን ንሕና ኣሕዋት ኢና፣ ደቂ ሓደ ሩባ ኢና ኣይኮነን፣ ኣብ ፅሑፍ። ስለዚ ስኒት ነቲኣ ዲክለሬሽን ኦፍ ሂውማን ራይትስ ትብል፣ ኦኬ፣ ነቲኣ ኣድማሳዊ ኣዋጅ ሰብኣዊ መሰላት ትብል 30 ንዐን ተቐቢልናየን ማለት እዚአን እየን መበገሲና። ዝኾነ ሰብ ሕጂ ሕቶ ሒዙልና እንተ ደኣ መፂኡ ኣብዘን 30 ኢና ንሪኣ። ኣበየላ ፀገምካ ናትካ? ቁፅሪ 29፣ የስ ምሳና ኢኻ፣ ንድግፈካ ኢና። የላ እንተ ደኣ ኢሎም ከነእትዋ ንኽእል ዶ ኣብዚኣ? ኣብዘን 30 ክትኣቱ ትኽእል ኮይና ፅቡቕ። ካብዘን 30 ወፃኢ እንተ ደኣ ኮይና ግን ካብዚኣ 30 እዚአን ወፃኢ እያ። ስለዚ ኣነ ኣይቅበለካን እየ። እዚአን እተን ኣድማሳዊ እየን። ሓሙሽተ ከዓ ንኤርትራ ጥራይ፣ ንህዝቢ ኤርትራ ጥራይ ዝምልከቶ ምድግጋም ከይከውን እምበር ጉዳይ መሬት፣ ጉዳይ ቋንቋ፣ ጉዳይ ብዙሕነት፣ ጉዳይ ስደተኛታት ምምላስ ዝብላ ከዓ ኣለዋ። እዚአን ከዓ ቀሚጥናየን 35። ሕጂ ዝኾነ ሰብ ፀገም ሒዙ እንተ ደኣ መፂእና ወይ ከዓ ነቲ ንመርፆ ሰብ እዘን 35 እዚአን ሲ ከተግብር ይኽእል ድዩ ኢልና ኢና። ነዚ ናይ ስኒት እዩ። ካልኦት ካልእ ነገር ይህልዎም ፀገም የብለይን። ስለዚ መበገሲ ክህልወካ ኣለዎ ኣብ ምንታይ። ስለዚ ኩለን ማሕበራትና በዚ መበገሲ ገይረን ድየን ዝሰርሓ ዘለዋ ካልኣይቲ መምዘኒ ነጥቢ እዩ። ፅቡቅ ገብራ ኣለዋን ሕማቅ ገብራ ኣለዋን ምእንቲ ንክንብል ማለት እዩ። ሳልሰይቲ መዕለቢ ኢልና መጨረሻ ኣበይ ክበፅሑ እዮም ዝደልዩ ዘለዉ? ንምሳሌ ስኒት ብንፁር ኣቐሚጣ ስርዓት ኢሳያስ ምስ ቀደ ናይ 3 ዓመት ትራንዚሽናል ናይ መሰጋገሪ መንግስቲ ምስ ገበርና ስኒት ከተብቅዕ እያ ኢልና ብግልፂ። ሽዑ ከተብቅዕ እያ። ናይ ስኒት ኣባላት ናብ ድሌቶም ክውዝዑ እዮም ድሕሪኡ። ስራሕና ዕላማና ክሳብ እዚ ስርዓት እዚ ዝኸይድ በዚ ንሕና ኣቐሚጥናዮ ዘለና መዕለቢ ዝበልናዮ ናይ መሰጋገሪ ቅዋም ንዕኡ ህዝቢ ኤርትራ ከም ዝቕበል ጌርና ከነልግስ ኢና ንሕና ኢልና። ስለዚ መዕለቢ ጌርና ማለት እዩ። እዚኣ ሕጂ እንታይ ክትጠቕመና እያ መሲልካ? ፅባሕ ስርዓት ኢሳያስ ምስ ከደ ከምዚ ሕጂ ትግራይን ኣብይን ዝበኣሱ ዘለዉ ትራንዚሽናል ጋቨርንመንት ግበር ኣይትግበር ኣብ ከምኡ ካብ ምበኣስ ከተድሕነና እያ ማለት እዩ። ድሕር ተሰማሚዕና ኣላ ነዚኣ ካብ ሕጂ ተሰማሚዕና ኣላ እንተ ኣቲና ፅባሕ መሰጋገሪ ክኸውን እንከሎ ኣይንበኣስን ኢና። ኢትዮጵያ ኣብዚ ሽግር ዝኣትዮም ዘለዉ ንኣብይ እንታይ ኢሎሞ? ካብዞም ኢወደግ ዝበሃሉ ስልጣን ናብ ኣብይ ክኸይድ እንከሎ በሉ ናይ መሰጋገሪ መንግስቲ ንግበር እሞ ናይ መሰጋገሪ ቅዋም ንፅሓፍ ምስ በለ ኣየድልን ኢሉ። ሕጂ እንሀልኩም እዚ ኩሉ ድሌቱ ክገብር ንሪኦ ዘለና ክሳብ ኣብ ውግእ ምስ ትግራይ በፂሑ ዘሎ። ስለዚ ኣብ መሰጋገሪ ግዜ ትሰማማዓሉ ወቕቲ ኣገዳሲ። ሕጂ እዞም ኩለን ማሕበራትና ውድባትና ኣለወን ድዩ ናይ ሓባር? በዚ ኢና ክንመዝኖ ዝግብኣና። ካልኣይ መምዘኒ ንብል ኣለና። ሳልሳይ ስትራተጂ ኣለና ድዩ? እዚ እቶም መራሕቲ ናትና በየናይ መንገዲ እዮም ዝኸዱ ዘለዉ? በየናይ ስትራተጂ እዮም ዝኸዱ ዘለዉ? እዚ እንታይ ይብሎ ኣነ? ናይ ሓባር ረቋሒታት ይብሎ። ንምሳሌ ኣብ ስኒት እንታይ ስትራተጂ ናትኩም ተዳልና ሃገራዊ ስኒት ማእከል ዝገበረ እዩ ናትና። ብዘይ ስኒት ኣይብፃሕን ኢልና ኣሚንና ኢና። ሓደ መሻርክትና ንኩሎም ፀንቢርና እዮም ኢለ ህዝቢ ኤርትራ ዝተፈላለየ ህዝቢ ዘለዎ እዩ። ስለዚ መሻርክትና ፀንቢርና ብዙሕነት ኣብ ግምት ኣቲና። ብዙሕነት ማለት ናይ ሃይማኖት፣ ናይ ኣውራጃ፣ ናይ ቀቢላ፣ ናይ ዓሌት፣ ናይ ፆታ፣ ወላ ናይ ኣተሓሳስባ። ናይ ኣተሓሳስባ ብዙሕነት ኣሎ። ንምሳሌ ኢንጂነርስ ከመይ ገይሮም ይፈትሕዎ ንሽግር፣ ዶክተርስ ከመይ ገይሮም ይፈትሕዎ ነቲ ሽግር። ኢንጂነር ስለ ዝኾንካ ተወልደ ይርዳእካ ክኸውን በበይኑ ናይ ኣፈታትሓ ሽሙ እዩ ዘለዎም። ስለዚ ብዙሕነት ክንብል ከለና ዳይቨርሲቲ ክንብል ከለና እንተሎ ዳይቨርሲቲ ናይ ኣተሓሳስባ ሰባት ዝተፈላለዩ ስለ ዝኾኑ ጥራሕ ብዓሌት ኣይኮነን። ኣብ ሓደ ዓሌት ኮንካ ኣብ ሓደ ሓው ኮንካ ናይ ርእሲ ዳይቨርሲቲ እውን ይህልወካ እዩ። ስለዚ ስትራተጂ ናትና ዳይቨርሲቲ ኣለዎ ድዩ? እቶም መራሕትና ዝኽተልዎ ማለት እዩ። ኣብቲ ስትራተጂ ንብሎ ዘለና ታሪኻዊ ናይ ኤርትራ፣ ኤርትራ ንነዊሕ ግዜ ዝተፈላለየ ዓሌት ከም ዘለዋ ኣብ ገለ ክፋል ናይ ታሽሙ ህዝቢ ኤርትራ ተጋጭዩ ምንባሩ ሰውራ ኩሉ እዚ ታሪክ ናትና እዩ። ነዚ ጉዳይ እዚ ነፂልካ ንዓ ኣነ መራሒ ናትካ ክኸውን እየ እንተልካዮ ከምዛ ንሪኣ ዘለና ገሊኦም እንታይ ይብሉካ? ኩሉ ሰውራ ጋ የብልኩም ደርቢኹም ሓዳሽ ኤርትራ ምፁ። ኖ፣ ኣነ ብዘይ ኣቦይ ብዘይ ኣደይ ብዘይ ኣቦሓጎይ ኣነ ትርጉም የብለይ። ስለዚ ኣቦይ ኣልግስዎ ኣቦሓጎይ ኣልግስዎ ታሪክ ኣነ ንምሳሌ ገዛና እንዳ ኣቦ ኣሕመዲኖ በሃሉ። ስለዚ ናይ ገዛና ናይ ኢብራሂም ታሪክ እንድሕር ደኣ ደሊኹም ስራጅ ኣልግስዎ ኣሕመዲኖ ኣልግስዎ ካብ ኢብራሂም ጥራይ ጀምሩ ክብሉ ይክእሉን እዮም ደቀይ። ምክንያቱ ግድንት እዮም ታሪክ እዮም። ስለዚ ኣብ ኤርትራ ድማ ጀብሃ ግደፍዋ ህዝባዊ ግንባር ግደፍዋ ሓዳሽ ንጀምር ከምኡ ትባል ዘረባ የለን። ታሪክካ እዩ። ስለዚ እቲ እቶም መራሕትና ዝኽተልዎ ስትራተጂ ናይ ቀደም ታሪክ ናትና ኣብ ግምት የእትው ድዮም? ካልእ ረብሓታት ናይቶም መሻርክቲ ናትና፣ ስክፍታታት ናይቶም መሻርክቲ ናትና፣ ስግኣታት ናይቶም መሻርክቲ ናትና ኸ ኣብ ግምት እትው ድዩ? እቶም መራሕትና ምእንቲ ክንፈልጥ ፅቡቅ ይመርሑ ኣለውን የብሎምን? ሳልሰይቲ መምዘኒ ነጥቢ እያ ኣብቲ ታሽሙ። ፍልልያት ከ እቶም መራሕትና ብዘተ ድዮም ዝፈትሕዎ ወላ ከምዚ ክብሎ ዝፀንሐ ተወልደ ብጎንፂ? እዚኣ ኣብቲ ስትራተጂ ሓንቲ መዐቀኒት እያ። ካልእ እዚ መዓስ እዩ ክግበር ዘለዎ እንተ ደኣ ኢልካ እዚ ሕጂ ክዛረቦ ዝፀናሕኩ ስትራተጂታት እታ ማሕበርና ነቲ ሓሳብ ዘመንጨወ ኣብታ ማሕበርና ወይ እቶም ዘመንጨዉ ሰባት እቶም ግሩፖ እታ ሓሳብ ነተግብራ ኢሎም እታ ቀዳመይቲ ኣኼባ ክገብሩ እንከለዉ እታ ማሕበር ክትቀውም እንከላ ኣብዘን ሰለስተ ደረጃታት እዚአን እየን እዚ ክብሎ ዝፀናሕኩ ስትራተጂን እቲ ዓላማን ክኣቱ ዘለዎ። እንተዘየሎ እዞም ንርኢ ዘለና እንታይ ኢልካኒ ኣክንዲ መራሕቲ ገዛእቲ ጥራሕ ኢኻ ትፈጥር። በዚ ግበሩ ወይ ተኣሽሙ እንተ ደኣ ኢልካዮ። ሕጂ ንምሳሌ ኣብ ስኒት ጥራሕ ሓቲትኩምኒ ንምንታይ ሃገራዊ ስኒት ዘድሊ እንተ ደኣ ኢልካ ስኒት ማለት ብጣዕሚ ቀላል መግለፂት እያ ዘላታ። ስኒት እንታይ ማለት እዩ ፈሊጥኩም? ናይ ዝተፈላለየ ረብሓታት ዘለዎም ደቂ ሃገር ስምምዕ ማለት እዩ። ስኒት ማለት ፍቅሪ ማለት ኣይኮነን። ስኒት ማለት ኣብ ሓደ ሃገር ዝተፈላለየ ረብሓታት ዘለዎም ሰባት ናታቶም ረብሓታት ኣብ ቅድሚት ኣቐሚጥካ ብሓንሳብ ኮንካ ምስራሕ ወይ ምስምማዕ ስኒት ይበሃል። ስኒት ማለት ግን ኩላትካ ሓደ ዓይነት ትኸውን ማለት ኣይኮነን። ዝተፈላለየ ረብሓታት ብሓንሳብ ምምፃእ ማለት እዩ ናይ ኩሎም ሰባት። እዛ ክትብላ ዝፀናሕካ ሰርቪስ ምሃብ ማለት እኮ ነቶም ኩሎም፣ ንምሳሌ ብናይ ተወልደ ቋንቋ ክዛረብ፣ ሰርቪስ ወሃባይ እንድሕር ደኣ ኮንካ እቶም ኣብቲ ከባቢኻ ድማ ሓንካስ ቆራይ፣ ፀገም ናይ ምስማዕ ዘለዎ እንተ ደኣ ኣለካ ንዕኦም ዝኸውን ክትገብረሎም ኣለካ። እቲ ሰርቪስ ነቶም ዝሰምዑን ነቶም ዝርእዩን ጥራይ ኣይኮነን። ስለዚ ናይ ኩሎም ፀገማት ኢኻ ከተምፅእ ዘለካ። ንሃገር ክትመርሕ እንተ ደኣ ኮንካ ድማ እቶም ዝተፈላለዩ ህዝብታት፣ እቶም ዝተፈላለዩ ኣውራጃታት ዝተፈላለየ ረብሓ እዩ ዘለዎም። ስለዚ ናይዞም ኩሎም ረብሓ ጌርካ ኢኻ ሰርቪስ ትህብ እምበር ናይቶም ኩሎም ረብሓ ገዲፍካ ኖ ኖ ኣነ ናይ ኩልኹም ረብሓ ኣነ እየ ዝፈልጣ፣ ኣብዛ ረብሓ እዚኣ ጥራይ ኪዱ ክትብሎም ኣይትኽእልን ኢኻ። ስለዚ ሓደ እቲ ስኒት ዘድልየሉ ምኽንያት ብኸምኡ ድዩ ዝሰርሕ ማሕበርና። ካልእ እዚ ኩሉ ስጋት ሕጂ ኣብ ኤርትራ ዓብዪ ሽግር ፈጢሩ ዘሎ መራሕትናን ህዝብናን ጂኦፖለቲክስ ኣይፈልጡን እዮም። ከባቢና፣ ኣብ ከባቢና እንታይ ኣሎ ኣይትፈልጡን። ትግራይ ብምንታይ ይፀልወና ኣይፈልጥን እዩ ሰብ። ሱዳን፣ ምብራቕ ሱዳን ብኸመይ ይፀልውና ኣይፈልጥን እዩ። ስዑድያ እንታይ ረብሓ ኣለዋ ኣብ ኤርትራ? እስራኤል እንታይ ረብሓ ኣለዋ? ኢማራት እንታይ ረብሓ ኣለዋ? እዚ ኩሉ ሕጂ ኣብ ኤርትራን ኣብ ኢትዮጵያን ዝግበር ዘሎ ውግእ፣ ኣብ ኢትዮጵያን ኣብ ትግራይን ውግእ፣ ትግራይን ኢትዮጵያን ወያነን ኣብይን ጥራይ ኣይኮኑን ዝዋግኡ ዘለዉ። እዞም ኩሎም ኣብ ከባቢና ዘለዉ። ኢማራት ብዓባያ ምስ ስዑድያ ተሰማሚዓ እኮ ባሕሪ ናትና፣ ዓሰብ እሶም እዮም ዘመሓድርዎ እኮ። ስለዚ ባሕሪ ሂብካ እናመሓደርዎ ከለዉ ጂኦፖለቲክስ ትርጉም የብሉን ኣብ ዓድና ክትብል ኣይትኽእልን ኢኻ። ስለዚ መራሕትና ጂኦፖለቲክስ ፈልጡ ዶ? ጽልዋ ኣብ ጂኦፖለቲክስ ፈልጡ ዶ? ጂኦፖለቲክስ ትፈልጥ እንተ ደኣ ኮንካ እዚ ሕጂ ኣብ መንጎ ትግራይን መንግስቲ ኢህወደግ፣ መንግስቲ ማእከላይ መንግስትን ክልላዊ መንግስቲ ትግራይን ተረኺቡ ዘሎ ጸገም፣ በዚ ጂኦፖለቲክስ ጌርካ እውን ክትመስሎ ኣለካ። እንተዘየሎ ፍለ ፍለ እዩ። እስኻ ናብዚ ኺድ፣ እስኻ ናብዚ ኺድ ኢልካ ብስምዒት ጥራይ ብህፁፅነትን ታሽሙ ትፈልዮ ኣይኮነን። ካልእ፣ እዚ ምስ ገበርካ እቶም መራሕቲ ናትና ስጡም ውዳቤ ፈጢሮሙልና ዶ ዝብላ እዘን ሓሙሽተ ነጥቢ እዚአን ኣለዋ ዶ ኣብዞም ደለይቲ ፍትሒ ኢልና እሞ ንሕተት። እንተ ደኣ ኣለዋ ኮይነን በዚአን መዚንና ጽቡቕ ይኸዱ ኣለዉ ወይ ሕማቕ ይኸዱ ኣለዉ ክንብሎም። እንተዘየለ ግን እቲ መራሒ ኣይፈልጥ ብምንታይ ከም ዝምዘን፣ እቲ ተመራሒ ኣይፈልጥ ብኸመይ ከም ዝምዘን። እዚ ከዓ እንታይ እዩ? እተን ማሕበራትና ክምስረታ እንከለዋ እዚ ኣብ ግምት ኣእትየን ድየን ተመስሪተን ኢልና በዚ እንተንመዝነን ነርና፣ ምናልባት እዞም ሕጂ ተወልደ ክብሎም ዝፀናሕ ዘሎ ኣብ ክንዲ ገዛእቲ መራሕቲ ምናልባት መፍረና ነርና። እዞም 4 ሚልዮን ድዮም 5 ሚልዮን ሰባት ኣብ ክንዲ ውልቀ ሰባት ኮይኖም ዝሰርሑ ከም ህዝቢ ኮይኖም ዝሰርሑ ነይሮም። እቲ መራሒ ከዓ ነዞም ውልቀ ሰባት ዘይኮነ ደመሓድርሲ ንህዝቢ መመሓደረ ነይሩ ዝብል መቐለለትልና ነርና። ብኸምኡ እንተንመዝኖ ኢለ ይግምት። የቐንየለይ። ራይት፣ ብጣዕሚ ክሊር ዝኾነ ንፁር ኢኻ ነጥብታት ኢኻ ኣቐሚጥካልና፣ የቐንየልና። እሞ ደሓነይ፣ ተወሳኺ ተልዩካ ኣቶ ተወልደ ናብኣ እውን ክህበካ ክእል እየ ዕድል፣ ተዘይኮነ ናብታ ዝቐፅል ክንከይድ ማለት እዩ። ኦኬ። እዛ ትቐፅል ሕቶ እኳ ኣብዛ ከተማና እውን ሎማዓንቲ ናይ ምርጫ መዓልቲ እዩ። ስለዚ ብቐጥታ ክትጠቕመና ትኽእል እያ ዝብል ሓሳብ እዩ ዘለኒ ማለት እዩ። ንመራሕትና ብምንታይ መምዘኒ ነጥብታት ክምረፁን ናብ ናይ ውፅኢት መዐቀንን ኢና ክንመዝኖም ዘለና ትብል እያ ማለት እዩ። ስለዚ ብኸመይ ኢና ክንመርፆም ዘለና? እቶም ንመርፆም መራሕቲ ሲ እንታይ መዐቀኒታት ኣሎ? እንታይ ሰሌክሽን ክራይቴርያ ወይ ከዓ ፐርፎርማንስ ክራይቴርያ ክንጥቀም ኣለና መራሕትና ክንመርፅ ከለና እያ ትብል ዘላ። እሞኒ፣ ሲያትል ሎማዓንቲ ምርጫ ናይ መራሕትና ኣለና። ተስፋ ገብር ነዚ ተኸታቲሎም ክስዕብዎ ከም መዘኻኸሪ ክኾኖም ድማ። ኣቶ ተወልደ ናባኻ ከብላ እዛ ሕቶ። ሕራይ፣ ከም መምረፂ ናይ ህዝቢ ሓላፍነት እንድዩ። ከምዚ ዶክተር እብራሂም ክብሎ ዝፀንሐ ብናተይ ወገን ዘይኮነ ሲ ካልእ መዐቀኒታት ክህልወና ኣለዎ ናይ መምረፂ፣ ናብቲ ንደልዮ ደረጃ ክንበፅሕ እንድሕር ኮይንና። I think ክሳብ ሕጂ፣ በቃ ከምዚ ዶክተር እብራሂም ዝበሎ ሲ ብወገን ብገለ ብኡታት ኢና ንፅሎ ዘለና። ግን ሓታቲ ዜጋ እንድሕር ኮይኑ፣ ዲማንዲንግ እንድሕር ኮይኑ፣ ወላ ነቲ ወገንካ እውን፣ you know፣ ነፃ ከተውፅኦ ትኽእል ኢኻ ካብቲ ኣተሓሳስባት፣ you know። ሓተቲ ክንከውን ኣለና። ሓተቲ ክንከውን ከለና ሕጂ፣ ነቲ ገዛኢ ነፂግናስ ንመራሒ ዘተባብዕ ባህርያት ነጥሪ ኣለና ማለት እዩ። እንታይ ማለት እየ? ነቲ ምረፁኒ ዝብል ዘሎ ሲ ናተይ ናብራ ብኸመይ ኢኻ ከተመሓይሾ? ካብቲ ናይ መምረፂ ክራይቴርያ ናተይ ክኸውን ኣለዎ። ሕጂ ናተይ ክብል ከለኹ ከም ተምሃራይ፣ ከም ሓረስታይ፣ ከም ሽማግለ፣ ከም ነጋዳይ፣ ከም ሃብታም፣ ከም ድኻ፣ ከም ማይኖሪቲ ኮይነ እየ ዝሓቶ ዘለኹ እዚ ሕቶ እዚ። ምክንያቱ እቲ ሕብረተሰብ ኩሉ እዚ ክፋላት እዚ ስለ ዘለዎ፣ እቲ መራሒ ናይ ነብሲ ወከፍ ናይዞም ዝበልክዎም ሰባት ናብራ ከመይ ጌርካ ኢኻ ከተመሓይሾ? ሕጂ ፖለቲሽያንስ ፕሮሚስ ንምግባር ድሕር ኣይብሉን እዮም። ሕጂ ስብከት ብዘይ ግብሪ መታን ኮይኑ ከይተርፍ ከዓኒ ብኸመይ ኢኻ ከተተግብሮ ኢልናስ ክንሕዞም ክንክእል ኣለና። ሽዑ ንዕኡ ትሕግዞ ኣለኻ፣ ንክሓስብ ትሕግዞ ኣለኻ። ከምቲ ትራዲሽናል ፕሮሚስ ገይሩ ክኸይድ ዘይኮነሲ ብኸመይ ካብ ግብሪ ከተውዕሎ ኢልካ እንድሕር ሓቲትካ ከዓ ትሕግዞ ኣለኻ ንክሓስብ እውን ንሱ። ሕጂ ሓላፍነት ናይ ህዝቢ ናይ መምረፂ ክራይቴርያስ ከምዚ ክኸውን ኣለዎ። ናተይ ናብራ ብኸመይ ኢኻ ከተመሓይሾ? ደሓር ከምዚ ዝበልኮ ስብከት ጥራሕ ኮይኑ ከይተረፍ ብግብሪ። ሕጂ ንኣብነት ዓወት ንሓፋሽ ንክንደይ ዓመታት ኢና ሰሚዕናዮ ኖ? መዝሙር እዩ ኮይኑ። እቲ ቃላት ፅቡቕ እዩ። እቲ ዕላምኡ ከዓ ክኸውን ነይርዎ። ሓፋሽ ክዕወት ነይርዎ። ግን ናይ ኤርትራ ሓፋሽ እንድሕር ኢልና ኣብዚ ግዜ እዚ ናብርኡ ወይ ካብቲ ናይ ቀደም ኣይተቐየረን ወይ ካብኡ ገዲዱ ኣሎ ማለት እዩ። ስድራ ተባታቲኑ፣ ደቁ ፋሕፋሕ ኢሎም፣ እንታይ እሞ እንታይ ረኺቡ ሓፋሽ? ሕጂ ከምዚ ዓይነት መዝሙር ኮይኑ ከይተርፍሲ ብግብሪ እንታይ ኢኻ ክትገብረልና ኢልና ክንሓቶም ክንክእል ኣለና ነቶም ምረፁና ዝብሉና ዘለዉ። ደሓር ዘይምስምማዕ ክመፅእ እንድዩ ካብ ውሽጥን ካብ ደገን። ዘይምስምማዕ እንድሕር ተፈጢሩሲ ብኸመይ ኣገባብ ኢኻ ክትፈትሖ? ኮንፍሊክት ሬዞሉሽን ማለት እዩ። ክልተ ነገራት ኣለዋ ዲሳይሲቭ ዝኾና ኖ። ኮንፍሊክት ሬዞሉሽን፣ ዲሲሽን ሜኪንግ ባህሊ ናትናስ እንታይ እዩ? ከመይ እዩ? ሕጂ እቲ መራሒ ዝበሃል ወላ ነቶም ንዕኡ ዘይፈትውዎ ናይቲ ካልእ ፓርቲ ይኹን ናይ ካልእ ወገን ይኹን ለባማትን ምሁራትን ዝብሎም፣ ኣንቱም ሰባት እዚ ነገር እዚ ናይ ሃገርን ናይ ህዝብን ጉዳይ ስለ ዝኾነሲ እንታይ እንተገበርና ይሓይሽ ኢሉ ናይ ኩሉ ሰብ ሓሳብ ወሲዱ ሽዑ ገምጊሙ ከም መራሒ መጠን ንሱ ውሳኔ ክወስድ ሓላፍነትን መሰልን ኣለዎ። ብከምዚ ዲኻ እዚ ዘይምስምማዕ ትፈትሖ ወይስ ንጎ ተሲእካ ኢኻ ከምዚ ክንገብር ኢና ተኣዘዙኒ እመኑኒ ክትብለና? ካብቲ ባህሊ እቲ ክንወፅእ እንድሕር ኮይና ሲ ሓተትቲ ክንከውን ኣለና። እቲ ናይ ዲሲሽን ሜኪንግ ክራይቴርያ ከዓ ክርድኣና ኣለዎ። ኢንክሉሲቭ ድዩ ወይስ ከምዚ ናይ ገዛእቲ ባህርያት? ደሓር ካብቲ ክራይቴርያ ናትና ኣገን እቲ ከምቲ ዓንቶ ዝበልክዎ ሲ ገዛኢ ድዩ መራሒ ካብቲ ባህሊ እዩ ዝውለድ ኖ። ሕጂ ንሕና ከም ህዝቢ ተመራመርቲ ተጠራጠርቲ እንተዘይኮና፣ ክሪቲካል ቲንኪንግ ማለት እየ፣ ደሓር ዝኾነ ነገር ዝኾነ መፂኡ ክመልከና ክእል እዩ ማለት እዩ። ሕጂ ከም ኣብነት እዚ ናይ ባሕሪ ምህላውን ዘይምህላውን ናይ ኢትዮጵያን ናይ ኤርትራን እንድሕር ርኢኻዮ ሲ ተመራመርቲ ስለ ዘይኮና ስቕ ኢሎም ሓሶት ዛንታ እናነዝሑ ስቕ ኢልካ ዘይከውን ነገር ይስበኽ እዩ ብዛዕባ ባሕሪ። ኢትዮጵያ ንኣብነት ሕጂ ንዘበናት ናትና እዩ ነይሩ እቲ ባሕሪ፣ ብዘይ ባሕሪ ክንነብር ኣይንኽእልን ኢና ገለ ዝብል ዘረባታት ኣሎ። ግን ኣብ ዛንታ ናይ ኢትዮጵያ እንድሕር ርኢኻ ሲ መራኽብ ዝተሰርሓ ኣለዋ ድየን? ኣብቲ ዛንታ ናይ ኢትዮጵያ ወላ ኣብቲ ኣመጋግባ ባህሊ እውን ሲ ናይ ዓሳ ኣመጋግባስ ኣብቲ ባህሊ ኣሎ ድዩ? ሕጂ ናይ ሓንጎል ድኽነት እዩ ዘለና እምበር ባሕሪ ምህላውን ዘይምህላውን ኣይኮነን። ኢትዮጵያ ሲ ን40 ዓመት ናታ እዩ ነይሩ እቲ ባሕሪ፣ ካብ 50ታት ኣትሒዝካ ክሳብ 90 ማለት እዩ። ድኽነት ናይ ኢትዮጵያ ግን ተመሓይሹ ኣይፈልጥን ዋላ እቲ ባሕሪ ከለዎ። ኢንፋክት ኣብቲ 84 85 ዝኸፍአ ጥሜት ኣብ ኢትዮጵያ ነይሩ። እዚ ኩሉ ዓሳታት ዘለዎ ባሕሪ ሒዝካ እንድሕር ትጠሚ ኮይንካ ሲ እንታይ ደኣ እሞ እቲ ጥቕሙ እቲ ባሕሪ? ብኣንፃሩ ከዓ ንሕና 30 ዓመት እቲ ባሕሪ ናትና እዩ። እታ ድኽነት ግን ስቲል ኣብ ቦታ ኣላ። ሕጂ እቲ ዜጋ መምረፂ ክኸውን ሲ ዝኾነ ነገር ከራሳስነካ እዚ ንትን ክብል ከሎ እቲ መራሒስ ኖ ኖ ኖ ንሱ ትርጉም ዘይብሉ ዘረባ ኢኻ ትዛረብ ዘለኻ። ናይ ባሕሪ ምህላውን ዘይምህላውን ኣይኮነን እቲ ጉዳይ። ንሱ ሲ 1,100 ሜላታት ኣለዎ ከመይ ጌርካ ናብ ክልቲኡ ህዝቢ ረብሓ ክውዕል ከም ዝኽእል። ሕጂ እቲ ድኽነት ኣብ ሓንጎል ከይተርፍ ንሕና ከዓኒ ክሪቲካል ቲንከርስ ክንከውን ኣለና። ነቲ ክመርሓካ ዝብል ዘሎ ሲ ከይህውትተካ መታን ክትዓብቶ። ሕጂ እቲ ናይ መምረፂ ክራይቴርያ በቃ ንቕሓት ናይቲ ሕብረተሰብ ናትና እዩ፣ ንሕና ኢና ወሰንቲ ከም ህዝቢ ይብል እቲ መምረፂ ክራይቴርያ። ብውፅኢት እንድሕር ርኢናዮ ከዓኒ ከም ዝኾነ ዜጋስ ማዕረ ዕድል ኣለኒ ዶ? ከም ተማሃራይ፣ ከም ነጋዳይ፣ ከም ሓረስታይ፣ ከም ማይኖሪቲ፣ ከም ድላይ ክጎይ፣ ከም ድላይ ክመሃር፣ ከም ድላይ ክነግድ እንድሕሪ ደልየሲ ዕንቅፋታት ኣሎ ዶ? እቲ ሃገር ከልግሰለይ ዘይከኣለ፣ እቲ መራሒ ከልግሰለይ ዘይከኣለ። ሕጂ እቲ ዕንቅፋታት እንድሕሪ ልጊሱ ክዕወት ዶ ኣይክዕወትን ናተይ ሓላፍነት እዩ። ግን ማዕረ ዕድል ኣለኒ ዶ ከም ካልእ ሰብ? ካብቲ ሓደ ናይ ውፅኢት መዐቀኒ ማዕረ ዕድል እንድሕር ኣለኒ ሽዑ በቃ ፅቡቅ ኣለና ማለት እዩ። ደሓር ክብሪ ሰብ ሕልው ድዩ? መብዛሕትኡ ግዜ ብሃገር ኢና ንዛረብ፣ በቲ ጂኦግራፊ ኢና ንዛረብ። ክብሪ ሰብ እንድሕር ዘይሕሉ ኮይኑ እቲ ሃገር ትርጉም የብሉን። ኣነ ከም ዜጋሲ ኣብ ዝኾነ ክፋል ናይቲ ሃገር ከይደ ቀሲነ ክነብር እንድሕር ዘይክእል ኮይነ ዘን ሽግር ኣሎ ማለት እዩ። ከም ማይኖሪቲ ኮይነ ኣብቲ ማጆሪቲ ዘለዎ ቦታ ከይደ እንድሕር ዝስከፍ ኮይነ ፀገም ኣሎ ኣብቲ ዓዲ ማለት እዩ። ክብሪ ናይ ወዲ ሰብ እቲ ዝለዓለ መዐቀኒ ናይ ምዕባለና ክኸውን ኣለዎ። ሽዑ ጥራሕ ኢኻ ሃገር ክትከውን ትኽእል። ሕጂ ከም ናይ ውፅኢት መዐቀኒ ሓደ እዚ ምበልኩ፣ ክብሪ ናይ ወዲ ሰብ። ሕጂ እቲ ዝሓሰረ ነገር ኣብ ኤርትራ ህይወት ወዲ ሰብ እዩ። እዚ እንድሕር ኮይኑስ እንታይ እሞ ትርጉሙ ዳ እቲ ሃገር? ደሓር ካልእ መዐቀኒ ናይ ውፅኢት ክኸውን ዝኽእል ናብራይሲ ሎሚ ዶ ሓይሽ ወላ ዓሚ? መጻኢ ዕድለይከ ከመይ እዩ ዝመስል ዘሎ? እንዳተመሓየሸ ዝኸይድ ዘሎ እንዳገደደ? ሕጂ እዚ ዝሓለፍናዮ ግዜያሲ በቃ ካብ ውግእ ናብ ውግእ መንእሰይ መስኪናይ ነው ከም ቆፅሊ ይረግፍ፣ nobody cares። ሕጂ ናብራይ ናተይሲ ናተይ ክብል ከለኹ ሕጂ እንደገና ከም ተምሃራይ፣ ከም ሓረስታይ፣ ከም ማይኖሪቲ ወዘተ ሎሚ ዶ ይሓይሽ ዓሚ? ሕጂ ሎሚ ይሓይሽ እንድሕር ኮይኑ ነቲ ሰብቲ እንደገና ትመርፆ፣ እንድሕር ዘይኮነ ትሰጎ። ዳሕራይ I think እቲ ከምቲ ዓንተ ዝበልክዎ ሲ መራሒ ብድሕሪትን ብቅድሚትን እዩ ዝመርሓካ። I think ዶክተር እብራሂም እቲ ራእይ ትብሎ ዝነበርካ እቲ ናይ ቅድሚት ዝብሎ ዘለኹ ኣነ፣ እቲ ናይ ድሕሪት ቀሊል እዩ ማለት ሲ እቲ ህዝቢ እንታይ እዩ ዝደሊ ኢልካ ለሊኻ ሲ ኦኬ እዝን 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 ዝደሊ ኣሎ እዚ ክገብረሉ እየ። ግን ከም ህዝቢ ከዓ ዘይትሪኦ ነገራት ኣሎ ኖ፣ እቲ መራሒ ራእይ ዘለዎ መራሒ ጥራሕ ክሪኦ ዝኽእል። ሕጂ ቴክኖሎጂ ዓብዪ ተራ ኣለዎ ኣብ ምዕባለ ናይ ወዲ ሰብ። እቲ መራሒ ሕጂ እንታይ ዓይነት ቴክኖሎጂ ረባሕን ክኸውን ከ እንታይ ዓይነት ትምህርቲ ክመሃር ኣለዎ መንእሰያትና ኢልካ እቲ ኣፕሮፕሪየት ዝኾነ ቴክኖሎጂ ናይ ምምራፅ ክእለት ከሎ ከም ኣብነት ሕጂ ክብል እንድሕር ኮይነ ናይ ቴሌፎን ቴክኖሎጂ ቅድም እንታይ ነይሩ? ገመድ ኩሒትካ ኣብ ገዛ ትእቱ ነርካ ማለት እዩ። ብኸምኡ እንተዝኸውን ክሳብ ሕጂ ኣብ ኣፍሪቃ 1% ከማን ቴሌፎን ኣይምሃለዎም። ግን ሞባይል ቴክኖሎጂ ምስ መፀ ንዕኡ ሰጊሩ ናይ ብሓቂ ሕጂ እቲ ናይ ቴሌፎን ኦነርሽፕ ኣባና እዩ ትሑት እምበር ኣብ ኣፍሪቃ ብሓፈሻ 70% ገለመለ ዝኸውን ኣሎ። ኣብ ሓደ ሓደ ኣፍሪቃታት ከዓ 100 ካብ 100% ንላዕሊ እውን ካብ ሓደ ቴሌፎን ንላዕሊ ዘለዎም ሰባት ኣለዉ። ሶ ልክዕ ከምኡ ከዓ ከምዚ ናይ ሞባይል ቴሌፎን እዚ ለውጢ እዚ ምፅእዎ ዘሎ ካልእ ቴክኖሎጂታት ከዓ ኣሎ። ሕጂ ንኣብነት ገና እንዳማዕበለ ዝኸይድ ዘሎ ብሎክቼን ቴክኖሎጂ ዝበሃል ኣሎ። ከምቲ ግምት ነዚ ዝምዕብል ዘሎ ሃገራት ሲ ዓብዪ ለውጢ ክገብረሉ እዩ ዝብል ግምታት ኣሎ። ምክንያቱ ናይ ኣፍሪቃ እቲ ኢንፍራስትራክቸር ኩሉ እንድሕር ርኢናዮ ሲ ዝእመን ቴክኖሎጂ የብልናን። I mean ዝእመን ኢንስቲቱሽንስ የብልናን። ወላ ባንክና ወላ ጋቨርንመንት ወላ ምስ ኩሉ ኮራፕሽን ርኢኻ ሲ ትራስት የብሉን ነው። ሕጂ እዚ ቴክኖሎጂ እዚ እንታይ እዩ ዝገብር? ነቲ ትራስት እዩ ኦቶሜት ዝገብሮ። ሕጂ ነቲ ትራስት ደፊሲት ዘለዎ ሃገራት ኣውቶማቲክሊ ትራስት ዘለዎ ዓይነት ትራንዛክሽንስ ክትገብር ትኽእል፣ እምነት ክትተኣማመነሉ ትኽእል ቴክኖሎጂ ኣሎ ማለት እዩ። ግን ኤሌክትሪሲቲ ወሲድ እዩ። እቲ ራእይ ዘለዎ መራሒ ሕጂ ከምቲ ዶክተር እብራሂም ዝብሎ ዝነበረ፣ ኦኬ፣ እዚ እንድሕር ኮይኑ እንታይ ዓይነት ትምህርቲ ኢና ብሕጂ ክንመሃር ዘለና ካብቲ ወፅኢት መዓቀኒ ማለት እዩ። ሕጂ እዚ ቴክኖሎጂ እዚ ኤሌክትሪሲቲ ብዙሕ ወስድ እዩ። ናይ ሳብ ሰሃራን ኣፍሪቃ ኩነታት እንድሕር ርኢኻ ከዓኒ ኤሌክትሪሲቲ ዘይምህላውን ድኽነትን ዳይሬክት ኮሬሌሽን ኣለዎ። በቃ ሓደ ንሓደ እዩ ዳርጋ። እንድሕር ኤሌክትሪሲቲ ዘይብልካ ድኻ ኢኻ። ምክንያቱ ዘተኣማመን ኤሌክትሪሲቲ እንድሕር ዘይብልካ ዘተኣማመን ኢንዳስትሪ ክህልወካ ኣይክእልን እዩ፣ ዘተኣማመን ኢንፎርሜሽን ሲስተም ክህልወካ ኣይክእልን እዩ። ስለዚ እቲ ድኽነት ኣብኡ ኣሎ ማለት እዩ። ስለዚ እቲ ራእይ ዘለዎ መራሒ እንታይ እዩ ዝገብር? ኦኬ፣ እዚ ስለ ዘድሊ ኣገልግሎት ናይ ኤሌክትሪሲቲ ከመይ ጌርና ከነማዕበል ኣለና ኢሉ እቲ ዘድሊ ቀረባት የምፃልካ ማለት እዩ። እቲ ህዝቢ በብሓደ ክገብሮ ዘይክእል። ከይንውሖ መታን ሓንቲ ንእሽተይ ጥራሕ ክጠቀስ እየ። ናይ ዳታ ኮሎናይዜሽን ስግኣታት ኣሎ ሕጂ። እዚ ኩሉ ኢንፎርሜሽን ናይ ኢንተርነት ዘክቦ ዘሎ ብዛዕባ ነፍሲ ወከፍ ኢንፎርሜሽን ሲ ኣብ ኣፍሪቃ ዝእከብ ዘሎ ዋና የብሉን። ሕጂ ነቲ ናትና ኢንፎርሜሽን ሲ ብደገ መፂኦም ከም ሰርቪስስ ክሸጡልና ተኽእሎታት እዩ ዝመፅእ ዘሎ። ናትና እዩ፣ ግን ካልኦት እዮም ክሸጡልና። ሕጂ እቲ ራእይ ዘለዎ መራሒ እዚታት ርእዩ እዚ ንኸይከውን እንታይ ክገብር ኣለኒ፣ ህዝበይ መጠን ግዳይ ከይከውን ኢሉ ካብቲ ሓደ ናይ ውፅኢት መዓቀኒታት ክንገብሮ ንኽእል። ድሓር እዚ ሃገረይን ህዝበይን እዝን እዝን ክእለታት ኣለዎ። በዚ ዘሎ ክእለታት ከዓኒ ኩሉ ከማልኦ ስለ ዘይክእል ምስ መን እየ ዝላፈን? ምስ ናይ መንግስቲ፣ ምስ ናይ ካምፓኒ እንተተላፈንኩ ብዝያዳ ንህዝበይ ከርብሖ ዝኽእል ኢሉ እቲ ራእይ ዘለዎ ሓንቲ ወይ ዶክተር እብራሂም ዝብሎ ዝነበረ ኣመራርሓ ከምሳልካ ዝኽእል። ሕጂ ካብቲ ሓደ ሓደ መዓቀኒታት ዝብሎስ እዝን እዚታት እዩ ይብል። የቐንየለይ። ኣራይ፣ የቐንየልና ኣቶ ተወልደ። ናብ ዶክተር ኢብራሂም ከሰግር እሞኒ እታ ሕቶ ዝነበረት ናይ እንታይ መዐቀኒታት ንጥቀም መራሕትና ክንመርፅ ከለና እያ። ሓንቲ ተወሳኺት ምስኣ ካብ ሰማዕትና ዝመፀትና ካብ ሃና ሲራጅ ድማ ምስኣ ኣልግብ ኣቢልካ ዋላ ተኣሽሙ ክትገብራ ከንብባ እሳ ማለት እዩ። Talking current situation in Horn of Africa, what are the most crucial characters a transitional leader has to have ትብል እያ እሞኒ ክልቲኤና ተኣሽሙ ጌርካ እንድሕር ነዚአን መሊስካልና ዳሕራይ ናብ ኣቶ ተወልደ ክምለስ ኣብኣ። የቐንየለይ ተወልደ፣ የቐንየለይ ገነት፣ የቐንየለይ ሃና ስራጅ ከዓ ነታ ሕቶ ናታ። እዋ፣ ናይ ኣጋጣሚ ኮይኑ እታ ሕቶኺ እንታይ እያ ነይራ? ንማሕበራትን ንመራሕትና ሲ ብኸመይ ጌርና ኢና ንመርፆም? ክንመርፆም እንከለና ኣብ ክንመዝኖም ከለና ከ ዳሕራይ ኣብ ስርሖም ብምንታይ ንመዝኖም እያ እታ ሕቶ ነይራ። ሃና እውን ዳርጋ ከማይ እያ ትሓትት ዘላ፣ ግን ኣግፍሕ ኣቢላታ ኣብቲ ትራንዚሽናል ፒሪየድ ትብሎ ዘለኹም እዚ ስርዓት እዚ ስርዓት ኢሳያስ ምስ ኣልገሰ ኣብቲ ዝመፅእ ዘሎ ናይ 3 ዓመት ድዩ ናይ 2 ዓመት ናይ መሰጋገሪ እዋን ሲ እንታይ ዓይነት መሪሕነት የድልየና እያ እታ ትሓትት ዘላ ንሳ። ንሎማዓንቲ ተዳልየያ መፅየ ነበርኩ እታ ሕቶ ናይ ሃና? ኖ፣ ኖ፣ ናይ ሃና ኣይኮንኩ ተዳልየ መፅየ ነይረ። ኦኬ። በታ ናትኪ እያ ሓሲበ ነይረ። በታ መሪሕነት ሲ ብመንዶ ወላ ብምንታይ? ሕጂ ግን እንታይ እያ ዘኪራትኒ ሃና፣ ከመይ ጌርና ኢና ታሽሙ ንገብር? ብኸመይ ኢና ንመዝኖ እያ ታሽሙ ደልያ፣ ኣሰስመንት ክራይቴርያ እያ ደልያ። ሕጂ ክብገሱ ከለዉ ከመይ ንመዝኖም ገሊፀ እየ እተን ሓሙሽተ መምዘኒ ነጥቢ። ክብገሱ ከለዉ ከመይ ገይሮም ክንመዝኖም ከም ዘለና ገሊፀ እየ። ክውድእ ከለኹ ኣብ ኮንክሉዥን ኣድሓነት ኢለ ሳማራይዝ ክገብራ እየ። እታ መጀመርያ ክትብገስ እንከላ ከመይ ክገብሩ ኣለዎም። እዛ ሕጂ እንተሎ ሃና ትሓታ ዘላ ግን መራሕትና ብምንታይ ኢና ንመርፆም ትብል ግን ወላ ኣብዚ ትራንዚሽናል ጋቨርንመንትን ኣብዚ ሕጂ ዘለዎን ኣነ ናታ መልሲ ክህብ ኣብ ክልተ ቦታ ገይረ ክምልሰላ እንተሎ እቲ ነታ ናትኪ ሕቶ ማለት እዩ። ክምህሩና ከለዉ ኣብ መሪሕነት ክምህሩና እንከለዉ ብጠቕላላ እንተወሓደ ክልተ ነገራት ኣለዋ ክትርድአን ዘለካ። ሓንቲ ዓይነታት ናይ መሪሕነት ብእንግሊሽ ትሬትስ ይበሃላ። በቃ ወይ ከዓ ሊደርሺፕ ትሬትስ ወይ ከዓ ሊደርሺፕ ታይፕስ ይብልወን። ዓይነት ናይ መሪሕነት፣ ናይ መራሒ ዘይኮነስ ዓይነት ናይ መሪሕነት፣ 16 ዝኸውን ዓይነት ናይ መሪሕነታት ኣሎ። ካብኡ ንላዕሊ እውን ይኸውን። ኦኬ፣ ኣነ ነዛ ሕቶ ትሓታ ዘላ ሃና ምስ ኣተሓሒዘ ንክምልሰላ ምእንቲ፣ ኣብ ኤርትራ ኣብዚ ትራንዚሽናል ፒሪየድ ዝበሃል ዋላ ሕጂ ማለት እዩ፣ ካብ ሕጂ ክሳብ እታ ትራንዚሽናል ፒሪየድ ንበፅሕ ማለት እዩ። ሓደ ኣብታ ትራንዚሽናል ፒሪየድ፣ ካልእ ከዓ እዞም ሕጂ መራሕትና ኣብ ደገ ዘለዉ መራሕትና በየናይ ናይ መሪሕነት ዓይነት ክምርሑ ኣለዎም ትብል ሸውዓተ ነጥቢ ኣምፅኤ ኣለኹ። እዚኣ ኣብ ናይ ዓዲ ጥልያን ይኣክል ናይ ሎሚ ዓመትን ፈረቓን ክኸውን ወላ 2 ዓመት ናይ ጥልያን ይኣክል ዓዲሞምኒ ነይሮም። ናይ ይኣክል ክምስርቱ እንከለዉ ሽዑ ዝበልክወን እየን ተወሲኸለን ገለ ምምሕያሻት ገይረ። እንታይ ኣብኣ ሽም ሂበየን ነይረ? ሰይ ፒኡኖ። ሰይ ፒኡኖ ማለት ብጥልያን ኣብ ዓዲ ጥልያን ስለ ዝነበረ እየ ከምኡ ኢለ፣ ጥልያን ምዃኑ ይፈልጥ እየ። 6.1 ማለት እዩ፣ ሽዱሽተ ዝተደመሮ ሓደ ዓይነት መሪሕነታት የድልየና ኢለ ሸውዓተ። እተን ሽዱሽተ ሕጂ ዘድልያና፣ እተን ሽዱሽተን እታ ቁፅሪ ሸውዓተን ደሚርካ ከዓ ኣብታ ትራንዚሽናል ጋቨርንመንት ንብላ ዘለና ወይ ከዓ እቲ መንግስቲ ናይ ምስግጋር ግዜ ንጥቀመለን ኢለ ሸውዓተ መሪፀ ካብዘን 16 ናይ መሪሕነት ጉዳያት። ኣነ ናይ ሊደርሺፕ መምህር እየ። ስለዚ ብዙሕ ዓይነት ሊደርሺፕ እየ ዝፈልጥ። ንኤርትራ ዝኾና ግን ሸውዓተ መሪፀ። ካብዘን ሸውዓተ ሽዱሽተ ሕጂ የድልያና ኢለ። እተን ሸውዓተ ኩለን ከዓ ኣብታ ትራንዚሽናል ፒሪየድ ኤርትራ ናብ ክትሰጋገር ከላ ሽዓ የድልያና ኢለ። እዚአን ከዓ ሰይ ፒኡኖ ኢለን፣ 6+1 ኢለን። በብሓንቲ ክዝርዝረን ንዐአን። ቁፅሪ ሓደ፣ እቲ ዓይነት መሪሕነት ቪዥነሪ ሊደርሺፕ ክህልወና ኣለዎ ኢልና። ቪዥነሪ ማለት ኣንዊሑ ዝርኢ። ሕጂ ኣብ ካልእ ዝርዝር ከይኣተኹ ቪዥን ገሊፀዮ ስለ ዝፀናሕኩ ኣብዛ ናይ ተወልደ ጥራይ ክረግፅ። ብዘይ ኢኮኖሚ ሃገር የላን ኢሉ። ብዘይ ፀዓት ኢኮኖሚ የለን። ፀዓት ማለት ኤነርጂ ማለት እዩ። ብዘይ ኤነርጂ፣ ብዘይ ፀዓት ኢኮኖሚ የለን። ብዘይ ኢኮኖሚ ሃገር የላን ይብላ ኣሎ ተወልደ። ሓቁ። ስለዚ ካብቲ ሓደ መራሒና ክገብሮ ዘለዎ ሕጅን እንተሎ እታ ትራንዚሽናል ፒሪየድ ናይ ኤርትራን ቪዥን ክህሉ ኣለዎ። በየናይ ኢኮኖሚ እየ ነዚ ህዝቢ እዚ ክመርሖ ኢሉ። ናይ ፖለቲካ ከመይ ክመርሖ ኣለዎ ገሊፀየን እተን ሓሙሽተ ትዝክርየን ኢኺ። እተን ሓሙሽተ መምዘኒ ዝበልክወን ምድጋም ኣየድልያን እየን። ስለዚ ኣብ ኢኮኖሚ ግን እንታይ ራእይ ክህልዎ ኣለዎ ኢልና፣ ነዛ ሃገር በየናይ ኢኮኖሚ እየ ዝመርሓ ኢሉ ካብ ሕጂ ክነግሩና ኣለዎም፣ ካብ ሕጂ ከርእዩና ኣለዎም። ፀዓት ከመይ ገይሮም እዮም ክጥቀሙሉ ዝብል። ብዓብዩ ኤርትራ ሃብታም ኮላ 1000 ኪሎ ሜተር ዝኸውን ባሕሪ እንከለዋ ን4 ሚልዮን ሰብ ክትቀልብ ዘይትኽእል ሲ እንታይ ፀገማ ኢሉ ራእይ ዘለዎ ክህልወና ይግባእ። ሓንቲ ሕጅን ኣብቲ ትራንዚሽንን ክንጥቀመሉ ዘለና ዓይነት ኣመራርሓ እየ ዝዛረብ ዘለኹ ኣነ። ዓይነት መራሒ ኣይኮንኩን፣ ናይ ኣመራርሓ ዓይነት እየ ዝመርፅ ዘለኹ። ሕጂ ንስኹም እውን ኣብ ሲያትል ምርጫ ኣለና ትብሉ ኣለኹም። ዳሕራይ ክገልፅ እየ እንታይ ዓይነት ሰብ ኢና ንመርፅ። እዚኣ ናይ መሪሕነት ኣተሓሳስባ እየ ዝገልፅ ዘለኹ። ፅንሕ ኢለ መራሕቲ እንታይ ንመርፆም ከዓ ክገልፅ እየ። መምረዚ ነጥቢ ንኤርትራ ዝመረፅኩላ ንትራንዚሽናል ፒሪየድ ናብዚ መሰጋገሪን ሕጅን። ካልኣይቲ ክንመርፆ ዘለና ታሽሙ ካሪዝማቲክ ሊደርሺፕ። ካሪዝማቲክ ማለት፣ ካሪዝማ ማለት ብትግርኛ ሃይባ ማለት እዩ፣ ግርማ። ክንመርፆ ከለና ግርማ ዘለዎ ሰብ ክንመርፅ ብጣዕሚ ኣገዳሲ እዩ። ክልተ ፈላጣት እንተ ደኣ መፂኦምና፣ እቲ ሓደ ፍልጠት ዘለዎ ግን ግርማ ዘይብሉ፣ እቲ ሓደ ከዓ ግርማ ዘለዎ ግን ፍልጠት ዘለዎ እንተ ደኣ ኮይኑ፣ ክልቲኦም ብፍልጠት እንተ ደኣ ተመዓራርዮም ብግርማ ነቲ ግርማ ዘለዎ ሰብ ክንመርፅ እዩ ፅቡቅ። ምክንያቱ ኤርትራ ዝተፈላለየ ዓሌት ዘለዋ ህዝቢ፣ ዝተፈላለየ ብዙሕነት ዘለዋ ስለ ዝኾነ ግርማ ዘለዎ ሰብ ካሪዝማቲክ ሊደር እዩ ዘድልያ። ኦኬ፣ ካሪዝማቲክ ሊደር ከዓ ኩሉ ሸብ እንታይ ይገብር? መሰረታዊ ለውጢ እዩ ዘምፃልካ። መሰረታዊ ለውጢ፣ ናይ ጠባይ ለውጢ ከም ተምፅእ ይገብረካ። ናይ ኣተሓሳስባ ለውጢ ከም ተምፅእ ይገብረካ። ናይ እምነት ለውጢ ከም ተምፅእ ይገብረካ። ኣብዚኣ ግን ፖፑሊስት ማለት ግን ኣይኮነን። ፖፑሊስት ማለት ዓንተቦይ ተወልደ ገልፃ ነይሩ። ፖፑሊስት ማለት እቲ ሕማቕ ስምዒት ጥራይ ናይ ሰብ ኣምፂኡ ዘንቀሳቕስ ማለት ኣይኮነን። ነቲ ተወልደ ክገልፆ ዝፀንሐ ፅቡቕ ኣብ ውሽጢ ሰብ ዘሎ ንዕኡ ከንቀሳቕስ ዝኽእል ካሪዝማቲክ ኣተሓሳስባ፣ ካሪዝማቲክ ሊደርሺፕ እዩ ዘድሊ። ካሪዝማቲክ ሊደርሺፕ ብምንታይ ይፍለጥ ኢለኩም? ግርማ ኣለዎ። እንተ ደኣ ምሳኻ ኮፍ ኢሉ እኳ ባዕሉ ከይተዛረበ መፍትሒ እዩ። ተተዛሪቡ ከዓ መሰረታዊ ለውጢ እዩ ዘምፃልካ፣ ኣይፈርሕን እዩ። መሰረታዊ ለውጢ ከም ዝመፅእ ይገብረልካ። ንሰባት ከዓ ናይ ኣተሓሳስባን ናይ ባህርን ቸንጅ ከም ዘምፅኡ ይገብሮም። ስለዚ ሓንቲ ክንመርፃ ዘለና ዓይነት ናይ ምምሕዳር ወይ ከዓ ዓይነት መሪሕነት ካሪዝማቲክ ሊደርሺፕ ትበሃል። ብዓረብ ጃዝብያ ብልዋ፣ ናይ ሰሓብነት ዘለዎ። ስለዚ ክልተ ፈላጣት እንተ ደኣ ኮይኖም ነቲ ግርማ ዘለዎ ንምረፅ። ምክንያቱ ግርማ ኣገዳሲ እዩ፣ ወይ ከዓ እዚ ሃይባ ንብሎ። ስለዚ ሓንቲ እሳ እያ። ካሪዝማቲክ ማለት ግን ፖፑሊስት ማለት ኣይኮነን። ፖፑሊስት ማለት ህዝባውነት፣ ከምዚ ሕጂ ትግራይ ትግርኛ ኣኪቦም ከምዚ ዶ፣ ከምዚ ዶ፣ ከምዚ ንቕተል ዶ፣ ከምዚ ሕማቕ ናይ ሰብ ጥራይ ደንቀሳቐስ ክኸውን የብሉን። ሓንቲ እዛ ሃና ትሓታ ዘላን ወላ ንስኺ ትሓትያ ዘለኽን እሳ እያ። ዓይነት ምምሕዳር፣ ካልኣይቲ ሓደ ቪዥነሪ ኢለ፣ ካልኣይቲ ካሪዝማ ሃይባ ዘለዎ ኢለ መሰረታዊ ለውጢ ከምፃልና ምእንቲ፣ ሳልሰይቲ ክሮስ ካልቸራል ሊደርሺፕ ዝበሃል ሕብረ ብሄራዊ ወይ ከዓ ሕብረ ሕብራዊ መሪሕነት። ሕጅን ኣብቲ ትራንዚሽናል ፒሪየድ፣ ትራንዚሽናል ማለት ኣብቲ ናይ መሰጋገሪ እዋን ንእንተሎ ንሃና እምልሰላ ስለ ዘለኹ እየ። ንሕና ዘድልየና መሪሕነት ክሮስ ካልቸራል ሊደርሺፕ እዩ። ሓደ ሰብ በይኑ ሃይባ ስለ ዘለዎ ጥራይ ክመርሓና ኣይብሉን። ኣብቲ ርእሲ ሃይባ ዘለዎ ሕብረ ብሄርነት ወይ ከዓ ክሮስ ካልቸራል ዝተፈላለየ ባህሊ ዘለዎም ሰባት እዮም ክመርፁ ዘለዎም። ንምሳሌ ኣብዚኣ ኤግዛምፕል ክበኩም፣ ስኒት እንታይ ኢላ መሲልኩም? ኣብቲ ናይ መሰጋገሪ እዋን ሓደ ፕረሲደንት ዶ ንምረፅ ወላ ሰለስተ ፕረሲደንት ንምረፅ ኢላ። ገለ ክፋል ኣባላት ናይ ስኒት ሰለስተ ፕረሲደንትስ ንምረፅ ኢሎም ናብቲ ናይ መሰጋገሪ እዋን። ንምንታይ እንተተባህለ ንሕና ታሽሙ ስለ ዝኾንና ብዙሕነት ስለ ዘለና ወላ ካሪዝማ ይሃልዎ ሓደ ሰብ፣ ወላ ሃይባ ይሃልዎ ሓደ ሰብ ጥራይ ክመርሓና የብሉን። እንታይ ደኣ ሰለስተ ፕረሲደንትስ ንምራሕ ኢሎም። ሰለስተ ፕረሲደንትስ እንተ ደኣ መሪፅና እንተወሓደ ካብ ሰለስተ ኣውራጃ ክኾኑ እዮም። ካብ ሰለስተ ኣውራጃ ተኮይኖም ከዓ ዳርጋ ንብሙሉእ ህዝቢ ኤርትራ ታሽሙ ክገብርዎ ይኽእሉ እዮም። ናቱ ረብሓ ኣለዎ፣ ናቱ ፀገማት ኣለዎ ሰለስተ ፕረሲደንት ንምግባር ኣብ ትራንዚሽን። እዚኣ ግን ሓንቲ ናይታ ክሮስ ካልቸራል ሊደርሺፕ ትብል ሳልሰይቲ ነጥቢ እሳ እያ። ኣብ ሕጂ ወላ እዞም ንመርፆም ኣብ ሲያትል ዲኹም ምርጫ ዘለኩም፣ ወላ ኣብ ሲያትል ክትመርፅዎም እንተ ደኣ ኮንኩም እቲ ትመርፅዎ ሰብ ሃይባ ዘለዎ ኢልና፣ ቪዥን ዘለዎ ኢልና፣ ራእይ ዘለዎ፣ ሳልሰይቲ ክሮስ ካልቸራል ሓደ ዓይነት መራሒ ክመርሓ ኣይክእልን እዩ ንኤርትራ። ንዕኡ ኢና ከዓ ብዙሕነት ስለ ዘለዋ ብዙሕነት መራሕቲ ምፅኡ። ክሮስ ካልቸራል ሓደ ሰብ መራሒ ጥራይ ኣይትግበሩ። ንምሳሌ ኣብ ስኒት ኣቦ ወንበርን ዋና ፀሓፍን ሓደ ዓይነት ፓወር እዩ ዘለዎም፣ ሓደ ዓይነት ስልጣን እዩ ዘለዎም ኣብ ኤርትራ፣ ኣብ ስኒት። ስኒት ሕጂ ኣቦ ወንበር ካብ ሓደ ብሄር ካብ ሓደ ዓሌት ተደኣ ኮይኑ ዋና ፀሓፊ ካብ ካልእ ክትከውን ኣለዋ። እቲ ሓደ ካብቲ ሓደ እምነት ተኮይኑ ዋና ፀሓፊ ካብቲ ሓደ እምነት ክኸውን ኣለዎ። ኣቦ ወንበር ካብ ሓደ ኣውራጃ ተኮይኑ እታ ፀሓፊ ካብ ካልእ ኣውራጃ ክኸውን ኣለዎ። ክልቲኦም ግን ጆይንት ሊደርሺፕ እዩ ዘለዎም ናይ ሓባር። እዚ እዚ ክሮስ ካልቸራል ትበሃል። ንኤርትራ ዘድልያ ከዓ እሱ እዩ። ናይ ክሮስ ካልቸራል ምሳሌ ክበኩም እየ። ንምሳሌ ሃና ኣሜሪካ እንድሕር ደኣ ኮይና ትቕመጥ ኣይፈልጥን ወይ ኣብ ዓዲ እንግሊዝ። ኣብ ዓዲ እንግሊዝ ናይ ኣሜሪካ እኳ ኣይፈልጡን ኣነ። ኣብ ዓዲ እንግሊዝ ኤርፖርት ኣብ ዓዲ እንግሊዝ ክትኣቱ እንከለኻ እታ ኣየር ካብ ዓዲ ዓረብ ዝመፀት ኣየር እንድሕር ደኣ ኮይና፣ ካብ ኣፍሪቃ ዝመፀት ኣየር እንድሕር ደኣ ኮይና፣ ካብ ኤዥያ ዝመፀት ኣየር እንተ ደኣ ኮይና፣ ኣብቲ ዴስክ ኮፍ መበሊ ናይ ኢሚግሬሽን ቶም ናይ እንግሊዝ ሓንቲ ሕጃብ ዝገበረት ኣስላመይቲ ይገብሩ። ፖሊስ እያ፣ እንግሊዛዊት እያ። ካልኣይቲ ጸላም ይገብሩልካ፣ ሳልሰይቲ ከዓ ፓኪስታን ወይ ህንዲ ትመስል፣ ኤዥያ ትመስል ይገብሩልካ። ክትኣቱ እንከለኻ ዓድኻ ትኣቱ ዘለኻ ኮይኑ ይስምዓካ። እዚ ክሮስ ካልቸራል ሊደርሺፕ ዝበሃል። ስለዚ ኩሎም እንግሊዝ እዮም። ኣብታ ኤርፖርት ግን እተን ድመፃ ኣየር ካብ ሃገራት ኣስላም፣ ካብ ኣፍሪቃ፣ ካብ ኤዥያ እንተኮይነን ንዕአን ድመስል ኣብቲ ኤርፖርት የፅንሑልካ፣ ልብኻ ኣይድፈንን። ስለዚ እቲ ክሮስ ካልቸራል ኣተሓሳስባ እዩ። ስለዚ መሪሕነት ሳልሳይ ክህልወና ኣሎ፣ ክሮስ ካልቸራል ኣተሓሳስባ ዘለዎ። ኤርትራ በበይኑ እዩ ስነ ልቦናና፣ በበይኑ እዩ ኣተሓሳስባና። ኣብ ኤርትራ ሰለስተ ዝተፈላለያ ናይ ኣተሓሳስባ ኤርትራ ኣለዋና። ኣይደልን ክገልፀን፣ ካልእ መዓልቲ ክገልፀን እየ። ስለዚ ሓንቲ ኣተሓሳስባ፣ ሓንቲ ባህሊ ናይ ኤርትራ ነዞም ሰለስተ ዓይነት ባህሊ ዘለዎ ክትመርሖም ኣይትኽእልን እያ። ስለዚ ክሮስ ካልቸራል ወይ ከዓ ሓባራዊ። ካልእ ኣነ ናይ ኢማራት ኤርላይን ነይረ። ኢማራት ኤርላይን እንድሕር ደኣ ኣቲኻ ኣብ ኣየር ናቶም ናይ ዓድኻ ኣየር ኮይና እያ ትስምዓካ። ጸላም ጓል ኣላ፣ ንዓና ትመስል ሆስቴስ ጸላም ኣላ፣ ሒጃብ ዝገበረት ኣላ፣ ህንዲ ኣላ፣ ቻይና ኣላ፣ እንግሊዝ ኣላ፣ ንኩሎም ኢኻ ትረኽቦም። ስለዚ ከከምቲ ፓሰንጀር ምስ ኣምፁልካ ኣየር ናይ ገዛኻ ናይ ዓድኻ ኮይና እያ ትስምዓካ። ስለዚ ኣብዚ ኤርትራ ክንገብሮ ዘለና ኣመሓዳድራ፣ ወላ ሕጂ ትብልኒ ኣለኺ ኣብ ሲያትል ምርጫ ኣለኩም፣ ክሮስ ካልቸራል ዓይነት ኣተሓሳስባ ኣመራርሓ ክግበር ኣለዎ ይበሃል። እንተዘይ ኮይኑ እንታይ ይኸውን ኣሎ መሲልካ? ንሃልኪ ጥራይ። ብንኣሽቱና ከለና ሲ ምናልባት ኣስመራ ነርኩም ድሕር ዳ ኮንኩም፣ እዚኦም ደቂ ከተማ ናይ ኣስመራ ሓደ ሓደ ግዜ ቤት ትምህርቲ ኣይከዱን። ቤት ትምህርቲ ኣይከዱን እሞ ምትራፍ ምስ ኣብዝሑ ኣዴኻ ምፅእ ብልዎም። ካብ ገዛ ውፅእ ኢሎም ዋላ ኣብቲ መንገዲ ሓንቲ ኣደይ ዓባይ በጃኽን ግዳ ፈርማለይ ቤት ትምህርቲ ፀዊዖም ኢሎም ካብ ፅርግያ ሒዞም ይኸዱ። ኣዴታት መሳኪን ይኸዳ። ሓደ ሓደ ግዜ መምህር ወዲ ክንደይ ዘሎ ናይ ወደይ እንታይ ደኣ ኣብዚ ኣብ ነገር ከይበስ ፈርምለይ ኢሉ ክፍርም መፅእ ዝዓይነቱ ከምኡ ኢና ምርጫ ንመርፅ ዘለና ኣብ ኤርትራ። ክመርሓና ይኽእል ዓቕሚ ዘለዎ እቲ ኣይፈለጥናን ጥራሕ ንዓና ስለ ዝመስል ኣምፂና ንመርፆ ኣለና። ስለዚ እቶም ንመርፆም ሰባት እቲ ኣተሓሳስቦም ክሮስ ካልቸራል ክኸውን ኣለዎ ኣመሓዳድራና ማለት እዩ። ራብዐይቲ እቲ ናይ ኣመሓዳድራ ናትና ፓርቲሲፓተሪ ክኸውን ኣለዎ፣ ኣሳታፊ። ኣሳታፊ ማለት ክልተ መልክዕ እየን ዘለዋ፣ ሓደ ብዙሕነት ዘለዎ፣ ካልኣይ ከዓ ኣሳታፊ ማለት ከዓ ብእንግሊሽ ዌልካሚንግ ይበሃል። እቶም መራሕቲ ናትናስ ጥራሕ ብዙሕነት ናይ ኤርትራ ዘይኮኑ ከእንግዱ ዘለዎም ሲ ኣሳተፍቲ ክኾኑ ኣለዎም። ካብ ካልእ ብሄር፣ ካብ ካልእ ኣውራጃ፣ ካብ ካልእ ሃይማኖት ምስኦም ኣባል ኮይኑ ክመፅእ እንከሎ ሲ ልቦም ከፊቶም ክቕበልዎ ኣለዎም። ከምኡ ዓይነት ኣተሓሳስባ ናይ መሪሕነት እዚ እንታይ ይበሃል? ኣሳታፊ ፓርቲሲፔቲቭ ሊደርሺፕ ኢና ክንገብር ዘለና። እሱ ከዓ እንታይ ማለት እዩ? እቶም ሰባት ምሳኻ ምስ መፁ ንዓኣቶም ሓሳቦም ትሓቶም፣ ከመይ ጌርና ክንመርሕ፣ እንታይ ይሓይሽ ትብሉ፣ እንታይ ከነእቱ ኢልካ እዚ ፓርቲሲፓተሪ ዝኾነ ናይ ሊደርሺፕ ዓይነት ጌርካ እንተመራሕካ፣ ዓይነት መሪሕነት እንተመረፅና ፅቡቕ። ንሕጅን ኣብታ ትራንዚሽናል ፒሪየድ ትብል ዘላ። ቁፅሪ 5 ቲም ሊደርሺፕ ስታይል። ቲም ሊደርሺፕ ስታይል ከዓ እንታይ ማለት እዩ? ናይ ሓደ ሰብ ሓሳብ ዘይኮነሲ ናይ ብዙሓት ሰባት ሓሳብ ከም ዘምፅእ። ኣብ ስኒት ከምኡ ንክንገብር ኢልና ምእንቲ ጥራሕ ብዙሕነት ናይ ታሽሙ ዘይኮነስ ኣቦ ወንበርን ኢለኩም ዋና ፀሓፍን ሓደ ዓይነት ስልጣን እዩ ዘለዎም ኣብ ስኒት። ንምንታይ? ናይ ሓባር ውሳኔ ክኸውን ምእንቲ። እቶም ናይ ስኒት ኮኦርዲኔሽን ኮሚቴ ዝበሃሉ ከዓ ሰለስተ ዲፓርትመንት ኣለና። ናይ ሪክሩትመንት ዲፓርትመንት ኣለና፣ ናይ መፅናዕቲ ዲፓርትመንት ኣለና፣ ናይ ምሕዝነት ወይ ከዓ ኤክስተርናል ሪሌሽንስ ኣለና። ውሳኔ ግን ብሓንሳብ ምስቶም ኮኦርዲኔሽን ኮሚቴ ኢና ንውስኖ። እዚ እንታይ ይበሃል? ቲም ሊደርሺፕ፣ ናይ ሓባር ሊደርሺፕ። ኣብ ብዙሕነት ዘለዋ ሃገር ከም ኤርትራ እቲ ዓይነት ስታይል ናይ ኣመራርሓ ቲም ሊደርሺፕ ክኸውን ኣለዎ። ናይ ብሓባር ኮንካ ትሰርሕ። እዚ እዩ እምነት ዘሕድረልካ። እንተዘየሎ ኣብ ነንሕድሕድካ ምትእማን ፀገም ስለ ዘሎ ሓደ መራሒ ጥራይ ዝውስኖ ውሳኔ ክንገብር የብልናን። እዚኣ ሓምሸይቲ ዓይነት ናይ መሪሕነት ሕጅን ኣብታ ትራንዚሽናል ፒሪየድን ክንገብራ ዘለና። ቁፅሪ 6 ሕጂ ክንመሓደረሉ ዘለና ኣመሓዳድራ ኮቺንግ ሊደርሺፕ ይበሃል። ብትግርኛ መሃሪ ምምሕዳር። መሃሪ ምምሕዳር እንታይ ማለት እዩ? እቲ መራሒ ነቶም ትሕቲኡ ዘሎሲ ይምህሮም። ምክንያቱ ናይ ዓቕሚ ፀገም ኣለና ኣብ ኤርትራ። ንምሳሌ ደቂ ኣንስትዮ እንተ ደኣ ኣምፂና ናባና እሞ ዓቕሚ ናተን ትሑት እንተ ደኣ ኮይኑ ከነዕብየን እዩ ዘለና። እንተ ደኣ መሪፅና ጓል ኣንስተይቲ ዓቕሚ ዘለዋ እንተኮይና ነቶም ትሕቲኣ ዘለዋ ሲ ታሽሙ ትገብሮም ኣለዋ ከተዕብዮም። ስለዚ እቲ መራሒ ንመርፆ ኣዕባይ ክኸውን ኣለዎ፣ መሃሪ፣ ትሬኒንግ ዝህብ፣ ዝምህር። እንተዘየለ ኮፍ ኢሉ ብዛ ሰድያ ጥራይ ዝመርሕ ክኸውን የብሉን። ምክንያቱ ኣብ ኤርትራ ናይ መራሒ ሽግር ኣለና። ዋሕዲ መሪሕነት ኣሎ። የለን ከማን ክትብል ፀኒሕካ ተወልደ ብዓብዩ። ዋሕዲ መሪሕነት ኣብ ኤርትራ ዝኾነሉ ዝመፀሉ ከዓ ናብ ካልእ ኣርእስቲ ከይንኣቱ እምበር፣ ናትና ሕብረተሰብ ባህሊ ናይ ኤርትራ ኤ ሶሳይቲ ኢለ ዝፅውዕ ኣነ። ኤ ሕብረተሰብ፣ ኤ ከይትሕዛ፣ ኤ ከይተባላሽዋ፣ ኤ ዓቢ እዩ፣ ኤ ንእሽተ እዩ፣ ኤ ማለት ከይትገብር እያ። ከይትገብር ኢሎም ዘዕበዩኻ መራሒ ኮንካ ክትወፅእ ኣይትኽእልን ኢኻ መጨረሻ። ስለዚ ካብ ኤ ሶሳይቲ ንክንሓብል ምእንቲ መራሕቲ ስለ ዘይብልና እቶም ንመርፆም መራሕቲ እንታይ ክኾኑ ኣለዎም? ናይ ኮቺንግ ናይ መሪሕ ኣተሓሳስባ ዘለዎም፣ ናይ ምምሃር፣ ንትሕቴኻ ዘሎ ናይ ምዕባይ። ንሳ ከዓ እንታይ እያ? ነቶም ምሳኻ ዘለዉ ሓያል ዓቕሞምን ድኹም ዓቕሞምን ርኢኻ ነቲ ድኹም ዓይኖም ከም ዝዓብዩ ምግባር እያ። እቲኣ ሻውዐይቲ እዚአን እንታይ ኢለ ኣነ? ሕጅን ክሳብ ትራንዚሽናል ፒሪየድ ናይ ማኔጅመንት ኣተሓሳስባ፣ ናይ ሊደርሺፕ ኣተሓሳስባ ካብተን 16 ሽዱሽተ መሪፀ፣ ሸውዓተ መሪፀ ኢለ ኣነ። ያኒ ሰይፒኡ ነው ኢለያ፣ ሽዱሽተ ተደምሮ ሓደ። እቲኣ ሻውዐይቲ ድሕሪ ታሽሙ እያ፣ ድሕሪ ትራንዚሽን እቲ ናይ መሰጋገሪ እዋን ምስ ወዳእና እዘን ሽዱሽተ ዶ ኩለን ንጥቀመለን ኣብ ዋላ ኣብታ ትራንዚሽን ፒሪየድን ኣብታ መፃኢት ኤርትራን። ሻውዐይቲ ግን እንታይ ንውስኸላ? ስትራቴጂክ ሊደርሺፕ ትበሃል። ስትራቴጂክ ሊደርሺፕ ከዓ እንታይ ማለት እዩ? ናይ ነዊሕ ኩነታት ርእዩ ንዓደይ ከም ሲንጋፖር ክገብራ እየ፣ ንዓደይ ንከምዚ ክገብራ እየ ኢልካ ኣርሒቕካ ዝረአ ብዓይኒ ናይ ነዊሕ ስትራተጂ ዝርኢ ከዓ መዓስ የድልየና ኢልና ድሕሪ ትራንዚሽን ፒሪየድ፣ ድሕሪ እቲ ናይ መሰጋገሪ እዋን ዝሓንቲ ንውስኸላ። እተን ሽዱሽተ፣ እተን ሸውዓቲአን ኩለን ግን ወላ ኣብ ግዜ ምስግጋር፣ ትራንዚሽን ፒሪየድ፣ ኣብቲ ግዜ ምስግጋር፣ ወላ ኣብታ ናይ ሓዋሪ መሪሕነት፣ እዘን ሸውዓተ ናይ ኣተሓሳስባ መሪሕነት ሒዝና ኢና ክንሰርሕ ዘለና። ወላ ኣብዚ ሲያትል ትመርፅዎ ዘለኹም ናይ መጨረሻ እምበኣር እዚአን እንተ ደኣ ኮይኑ፣ እቲ ንመርፆ ሰብ ከ እንታይ ባህሪ፣ እንታይ ኳሊቲ ክህልዎ ኣለዎ? እዚኣ እያ ሕጂ ተድልየና። እታ ናይ መጨረሻ ግዜ እንተሂብክና 10 ደቂቕ እዚኣ ክውዳኣ። ወላ ኣብ ሲያትል ክትመርፅዎም እንተ ደኣ ኮንኩም ሓሙሽተ ጠባይ ዘለዎም ሰባት ምረፁ። ኣነ መሪፀየን ከምኡ። ንኤርትራ ንሕጅን እንተሎ ነታ ትራንዚሽንን እንተሎ ነታ ንሓዋሩ ንደልያ ዘለና ኤርትራ ከዓ ሓሙሽተ ዓይነት ጠባይ ዘለዎም መራሕቲ ክንመርፅ ኣለና ኢለ። እዚ ሕጂ ኣነ እንተወሓደ 20 ዓመት መምህርን ትሬነርን ኮይነ ሰሪሐ፣ ኣማኻርን ኮይነ ሰሪሐ። ስለዚ ኣብ ናተይ ካብተን 16 ናይ መሪሕነት ዓይነት ሊደርሺፕ ስታይል ሸውዓተ መሪፀልኩም ንኤርትራ ዝኾና ኢለ። ካብተን ባህሪ፣ ጠባያት፣ ኳሊቲ ናይ እቶም መራሕቲ ከዓ ኣሽሓት እዩ ዘሎ፣ 100፣ 200፣ 500 ሽሕ። ካብኣተን ሓሙሽተ መሪፀ ንኤርትራ ዝኾና፣ ወላ ንሕጂ ወላ ነታ ሃና ዝሓተተታ ናይ መሰጋገሪ እዋን ከዓ ሓሙሽተ መሪፀልኩም። ቁፅሪ 1 እንታይ ኢለ? ቀዳማይ ንመርፆ ሰብ ተፃዋርነት ዘለዎ። እዚኣ ናይ ሰውራ ዘረባ እያ፣ ኩሉ ሰብ እያ ኬፍ ትቦ። ተፃዋርነት እንታይ ማለት እዩ? ውሽጣዊ ሓይሊ ዘለዎ። ገነት ትብል ነይራ፣ እንተወዲቑ ዝትስእ፣ ፀቕጢ ምስ መፆ ርእሱ ደውድቕ ወይ እዝኑ ደውድቕ ክኸውን የብሉን ትብል ነይራ። እሳ እታ ተፃዋርነት ዘለዎ ንብላ። ንኤርትራ እሳ እያ ተድልያ። ሓንቲ መሪፀ እያ። ካልእ እንታይ ኢልና? ተፃዋርነት ማለት ህዱእ ማለት እዩ። ተፃዋርነት ማለት ፎካስድ ማለት እዩ። ኣብታ ሽሙ ከምዚኣ ገይሩ ዝሰርሕ ፎካስ፣ ዘይደሃል ማለት እዩ። ፓኒክ ዘይገብር፣ ዲናያል ዘይገብር፣ ኣይገበርኩን፣ ኣይረኣኹን፣ ዓይነይ ትንቀር ዘይብል ከም ስርዓት ኢሳያስ። ምስዚኦም ምስራሕ ኣብዮምን እምበር ኣነስ ፅቡቅ ዝሰርሕ ነይረ ኢልካ ንነብስኻ እናነኣድካ ነቶም ካልኦት ጥራይ ተተጋግዩ ተጋግየ ዝብል መራሒ የድልየና። ተፃዋርነት እሱ እዩ። ካልእ ሃሰውሰው ንጌጋ ዘይብል። መብዛሕትኦም መራሕትና ወላ ሕጂ ኣብዚ ኣብ ደገ ዝምረፁ ዘለዉ ፅቡቅ ይመርሑኻ ፀንሑ ምሽ፣ ምፀልኡኻ ጌጋታትካ ፀብፂቦም ፀብፂቦም ከምዚ ኢልካ ነርካ፣ ከምዚ ኢልካ ነርካ፣ ከምዚ ጌርካ ነርካ ኢሎም ይድብድቡኻ። ስለዚ ቀዳመይቲ ንመርፆ ሰብ ኣብ ሲያትል ድዩ ኣብ ደይ ሲያትል ተፃዋርነት ኣለዎ ዶ? ናይ ተፃዋርነት መግለፂ ነጊረኩም። ህዱእ፣ ፎካስ፣ ዘይደሃል፣ ጌግኡ ዝእመን፣ ኣሉ ደይብል፣ ንጌጋ ሃሰውሰው ዘይብል። ሓንቲ እሳ እያ። ካልኣይ ክንመርፆ ዘለና ወላ ኣብ ሲያትል ሕጂ ከምዚ ትሓትን ዘለኺ ወላ ኣብቲ ትራንዚሽናል ፒሪየድ ናይ ኤርትራ ካልኣይቲ መሪፀያ ዘለኹ ኣነ ብጥልያን ሽም ሂበያ ነይረ፣ ቺንኮ ስቴል ኢለ። ቺንኮ ስቴል፣ ስታር ማለት ይመስለኒ ብጥልያን። ሓሙሽተ ስታር ዘለዎ ንምረፅ ኢለ። ካልኣይቲ ሰልፍ ኮንፊደንስ ዘለዎ፣ ነብሰ ምትእምማን ዘለዎ ሰብ ኢና ክንመርፅ ዘለና። ነብሰ ምትእምማን ዘለዎ ሰብ ብኸመይ ትፈልጦ? ንነገራት ክግበሩ ይኽእሉ እዮም፣ ክስገሩ ይኽእሉ እዮም፣ ክንሰግሮም ኢና፣ ክንገብሮም ኢና፣ ይከኣል እዩ ዝብል ሰብ። ግን ምሽ ብዕሙት ንክግበር ዝከኣል ጥራይ ክግበር ዝብል ማለት እዩ። ኩሉ ሻብ ኦፕቲሚስቲክ ክኸውን ኣሎ። ኦፕቲሚስቲክ ማለት ኣብ መጨረሻስ መፍትሒ ዝረኣዮ፣ ደሓን ክንፈትሓ ኢና፣ በዚ ጌርና ንፍትሓያ ዝብል እምበር፣ ክላ ካብ ሕጂ ደሞ ከመይ ጌርና ክንስራሕ፣ ክላ ሕጂ ዳ ምትእምማን ደየለ፣ ክላ ምስ ኤርትራዊ ምስራሕ ብጣዕሚ ጸጋሚ እዩ። ምስ እከል ኣውራጃ እሞ ከይትሓስቦ ዝዓይነቱ፣ ወይ ምስ እከል ሃይማኖት እሞ ረስዕዎ፣ ከምኡ ዝብል ክኸውን የብሉን። ኣብ ነብሱ ተኣማንነት ሃልይዎ ክንገብር ንኽእል ኢና። ወይ ሻብ ብርሃን ዝረኣዮ ክኸውን ኣለዎ እቲ ንመርፆ ሰብ። ሳልሰይቲ ንመርፆ ሰብ ብእንግሊዝ እንታይ ይብልዋ? ኢሞሽናል ማቹሪቲ፣ ውሽጣዊ ብስለት ዘለዎ። ብትግርኛ እንታይ ኢና ንብሎ? ልዙብ እንታይ ይበሃል? ብሱል ዲና ንብሎ? ብሱል ወፅብቕቲ እያ። እወ፣ ብሱል ሰብ፣ ውሽጣዊ ስምዒታዊ ብስለት ዘለዎ፣ ኢሞሽናል ማቹሪቲ ዝበሃል። ብካልእ ኣዘራርባ ኢሞሽናል ማቹሪቲ ዘለዎ እንታይ ይብልዎ ብእንግሊዝ? ለስ ሰልፍ ሰንተር፣ ፈታዊ ነብሱ ዘይኮነ። ክንመርፆ ከለና ሰብ ፈታዊ ነብሱ ዘይኮነ። ካልእ ውሽጣዊ ብስለት ዘለዎ ንብሎ ሰብ ወይ ከዓ ኢሞሽናል ማቹሪቲ ኣለዎ ንብሎ ሰብ ሕመቑን ሓይሉን ዝፈልጥ ሰብ ክኸውን ኣለዎ። ኣነ እዚ ድኹም ጎኒ ኣለኒ፣ እዚ ሓያል ኣለኒ። ኣብቲ ድኹም ጎኒ ናቱ ካልኦት ሰባት ምእንቲ ክሕግዝ። ስለዚ ካልኣይቲ ናይ ኢሞሽናል ማቹሪቲ ወይ ከዓ ስምዒታዊ ብስለት ዘለዎ ሰብ ንብሎ ድኽመት ናቱን ሓያል ጎንን ናቱ ዝፈልጥ። ካልእ ታሽሙ ደይገብር፣ ደየፀልም፣ ንስኻ ከምዚ ጌርካ፣ ንስኻ ከምዚ ጌርካ፣ ንስኻ ከምዚ ጌርካ ኢሉ ኩሉ ሻብ ናትካ ሕማቕ ጥራይ ጥራይ ዝነግረካ ክኸውን የብሉን። እንታይ ደኣ ንዓኻ ከዕብየካ ዝኽእል ነገር እዩ ዘሎ። ካልእ ፋንታሲ ዘለዎ ክኸውን የብሉን። ፋንታሲ ማለት ክግበር ዘይክእል ከሎ ስኢሉ ክግበር ይኽእል ይኽእል ይነበለ ኣብ ጉድጓድ ዘእትወካ። ከምዚ ስርዓት ኢሳያስ ንምሳሌ 30 ዓመት ከምዛ ላቦራቶሪ ውግእ ትጅመር ይፍትነና፣ ተሰሪሓ ፅቡቅ ተደዩ ይገድፋ። ሓንቲ ኣይድያ ትመፆ ይፍትነልካ፣ ተሰሪሓ ፅቡቅ ተሰሪሓ ወላ ሓንቲ። ስለዚ ከምኡ ፋንታሲ ክህልወካ የብሉን። ከምኡ ከዓ እሱ ኢልካ ሕልሚ ዘይትግበር። ካልእ ኢሞሽናል ስቴቢሊቲ ይበሃል። ስቴብል ኢሞሽንስ ዘለዎ፣ ዘይለዋወጥ፣ ሙድ ናቱ ዘይቅየር። ሎማዓንቲ ገለ ኮይኑ መፀካ፣ ንፅባሒታ ገለ ኮይኑ መፀካ። ስርዓት ኢሳያስ ብኡ ፍለጥ። ስለዚ እታ ሳልሰይቲ ንመርፆ ውሽጣዊ ብስለት ዘለዎ ማለት ዘይቀያየር ውሽጣዊ ብስለት ኣለዎ ንብሎ ሓጋዚ ዝኾነ ባህሪ ዘለዎ፣ ክሕግዝ ዝደሊ ንሰብ፣ ከምኡ ዓይነት ሰብ ተመሪፅና ፅቡቕ። ሳልሰይቲ። ራብዐይቲ ኦነስቲ ትበሃል፣ ቅንዕና፣ እምነት። እምነት ዘይብሉ፣ ቅንዕና ዘይብሉ እንተ ኮይኑ ክሰርሕ ኣይክእልን እያ። መራሒ ትራስትወርቲ ክኸውን ኣለዎ፣ እምነት ዘለዎ ክኸውን ኣለዎ። ኣብዚኣ ሓንቲ ብግልፂ ክዛረብ፣ ንሕና ኣብ ደገ ስለ ንቕመጥ መብዛሕትና ከዓ ፓርት ታይም ተቃለስቲ ስለ ዝኾንና ስራሕ ኣለና። ምስ ስራሕና ኮይንና ኢና ንቃለስ። ሕጂ ኣይትስራሕ እሞ ኢንካም ኣይትርከብ ኣይኮንኩን ዝብል ዘለኹ ኣነ። ክትሰርሕ ኣለካ፣ ኢንካም ክትረክብ ኣለካ ምእንቲ ክትነብር። ግን ነቲ ትመርሖ ስራሕ ግን ናትካ መጥቀሚ ትግበሮ። ብዙሓት ኣብ ደገ ዘለዉ መራሕትና ኣብ ካልእ ታሽሙ ይሰርሑ፣ ምስቲ መሪሕነት ዝመርሕዎ ዘለዉ ምስኡ ዝፃረር ቦታ። ድሕሪኡ ኣብቲኣ ረብሓ ከይትትንከፍ ንክትበሃል ነታ ሒዝዋ ወይ ከዓ ነታ ዝመርሓ ዘሎ ውድብ፣ ማሕበር፣ ኦርጋናይዜሽንስ የዕንዋ ወይ ከዓ ካብኣ ክረብሕ ይደሊ። ስለዚ ኣነ እንታይ ይብል ኣለኹ? ክትረብሕ እንድሕር ደኣ ደሊኻ ነታ ማሕበርካን ንነብስኻን ብሓንሳብ ርብሑ፣ ብኡ ትኾንካ ትነብር ዘለኻ ማለት እዩ። እንተዘየለ ግን እሙን ሰብ፣ ቅንዕና ዘለዎ ሰብ ኢኻ። ምክንያቱ ሰብ እሙን እንተ ደኣ ኮይኑ እምነት ከተሕድረሉ ትኽእል። እሙን ምዃኑ ሰብ ብምንታይ ትፈልጦ? ቀዳማይ ገሊፀ ነይረ፣ ምስ ኣስገደት ክንዘራረብ ከለና ከመይ ጌርካ እሙን ሰብ ትፈልጦ ብዙሕ መግለፂ ሂበ ነይረ፣ ክደግማ ኣይደልን እየ። ሓንቲ ናይ እሙን ሰብ መግለፂ ግን እንታይ እዩ? ሓላፍነት ይወስድ። እዋ ኣነ ተጋጊኤ፣ ኣነ ተሓታታይ እየ። ናይቲ ተሓታታት ምዃኑ ከዓ ሓላፍነት ወስድ። ስለዚ እሙን ሰብ ብምንታይ ትፈልጦ? ሓላፍነት ወስድ። ናይ ኤርትራ መራሕትን ናትና መራሕቲ እንታይ እዮም? ገለ ሽግር ተጋጢማቶም መን ሽሙ እንዲ ከምዚ ገይሩኒ፣ መን ሽሙ እንዲያ ከምዚ ገይራትኒ እናበልካ እቲ ህዝቢ ከዓ መስኪን እዩ። ን20 ገለ በለን ዓመት እኳ ኢሳያስ ደኣ መሳርሕቲ ስኢኑ እምበር ሱሱስ ይፅዕር ኣሎ እናበልካ መስኪናይ ነዚ ኩሉ ሰብ ከም ዘይሰርሕ ንሓደ ሰብ ጥራይ ከም ዝሰርሕ ጌርካ ማለት። ሓምሸይቲ ኣብ ክልተ ክመቕላ እየ። ድሕሪኡ ክውድእ እየ። እታ ክንመርፆ ትደሊ ዘለና ሰብ ሓምሸይቲ መምዘኒት ነጥቡ እንታይ ትበሃል? I don't know ብትግርኛ እንታይ ከም ዝበሃል፣ ብዓረብ ኣዳፍዕ ልሱልጣ በሃል። ሓደ ሰብሲ ነታ ስልጣን ዝደልያ ዘሎስ ንምንታይ እዩ? እሳ እታ ቀንዲ ኣገዳሲት። እቲ ንመርፆ ሰብ ነታ ስልጣን ንምንታይ ይደልያ? ስለዚ ኣብ ክልተ ገይረ ክመቕላ። እቲ ሓንቲ እቲ ሰብ ነታ ስልጣን ንምንታይ እዩ ደልያ ዝበሃል ፐርሰናላይዝድ ሞቲቬሽን ይበሃል። እቲ ሞቲቬሽን ናቱ መራሒ ንክኸውን ሲ እንታይ እዩ ዝደፍኦ ዘሎ መራሒ ንክኸውን? ብዓረብ ኣዳፍዕ ኣሱልጣ በሃል። ስለዚ ሓንቲ እንታይ እያ? ገሊኦም ሰባት ንመሪሕነት ዝመፁ ግሎሪ ንክረኽቡ፣ ዝና፣ ክንዲ ጎቦ ኮይኖም ምእንቲ ክረኣዩ፣ ነቲ ኢጎ ናቶም፣ ነቲ ኣነነት ንዕኡ ንምርዋይ ተባሂሉ ዝመፁ። ናይ ስርዓት ኢሳያስ ዝዓበየ ፀገም ናቱ ኣነነት እዩ። ክንዲ ጎቦ ኮንካ፣ ዓቢ ኮንካ ንክትረአ ምድላይ። ስለዚ ገሊኦም ሰባት ንመሪሕነት እንታይ እዮም ዝደልይዎ? ንዝና ናቶም። ትኽክል እዩ። ኩሉ መራሒ ዝና ኣለዎ። ዝና ዘይብሉ መራሒ የለን። መሪሕነት ዝና እዩ። ግን ጥራሕ ዝና ዘይኮነ፣ ግን ንነብስኻ ዝና ዘይኮነስ ነቲ ህዝብኻን ንሃገርካን እውን ክትሰርሓሉ ኣለካ። ካልኦት ዓይነት መራሕቲ እንታይ ይበሃሉ? ስልጣን ንምንታይ ይደልይዎ መሲልካ? ፓወር ኢምፓልሲቭነስ ዘለዎም ሰባት ኣለዉ። ፓወር ኢምፓልሲቭነስ ማለት ህፁፃት ኣብቲ መሪሕነት፣ ብካልእ ኣዘራርባ ዶሚኔት ገይሮም ነቶም ድኹማት ፀቂጦም ዓብሊሎም ክወስዱኻ ክብሉ። ብቀዳማይ ንገነት ካብተን ዝገለፅክወን ደስ ኢላትኒ ዝበለ እንተ ደኣ ደይእሙን መራሒ ኮይኑ ሃታ ሃታ የብለካ። ዕምፅፅ ዕምፅፅ ኣቢሉ ሃታ ሃታ ገይሩ ክመርሓካ ደሊ። ስለዚ ገሊኦም ስልጣን ዝደልይዎ ንዓቶም እንታይ ነቲ ሰብ ዓብሊሎም ነቲ ድኹም ፀቂጦም እቶም ድኹማት ኩሎም ናብኡ ከም ዝምርኮሱ ምግባር። ብምሉኦም ሚኒስትራት ናይ ኤርትራ ናብ ኢሳያስ ዝተመርኮሱ እዮም። ንምንታይ? ኣመራርሓ ናቱ እቲ ዝደልዮ ስልጣን ናቱ እንታይ እዩ? ኩሉ ሰብ ናብኡ ተኣሽሙ ከም ዝገብር፣ ከም ዝፅጋዕ ዝገብር ዓይነት ሰብ እዩ። ስለዚ እቲ ንሕና ንደልዮ ዘለና ግን ኦፖዚት ናይዚ፣ እሱ ከዓ እንታይ ይበሃል? ሶሻል ፓወር ሞቲቬሽን። ነቲ ስልጣን ዝደልዮ ዘሎ ሲ ንነብሰ ዝና፣ ንነብሰ ረብሓ ጥራይ ዘይኮነስ፣ ነታ ዘመሓድራ ዘሎ ዓዲ፣ ነታ ዘመሓድራ ዘሎ ኦርጋናይዜሽን ንዓኣ ምእንቲ ዝና ናታ ሓፍ ንኸብሎ ኢሉ፣ ካልእ ኣዘራርባ ንስኻ ክትብሎ ዝፀናሕካ ሰርቪስ ኦሪየንትድ፣ ሰርቪስ ንምሃብ፣ ኣገልግሎት ንምሃብ ኢሉ ዝመፅእ። እዚ ከዓ ብምንታይ ትፈልጦ እንተ ደኣ ኢልካዮ፣ ነታ ማሕበሩ ከዕብያ ይፍትን። ብዙሕ ግዜ ኣብ ፀለመ ግዜኡ ኣየሕልፎን እዩ። እዚ ክንብሎ ዝፀናሕና፣ ነቶም ትሕቲኡ ዘለዉ ክምህሮም ይደሊ። ብሃታ ክመርሓካ ኣይደሊን እዩ። ኣነነት ኣየጥቅዖን እዩ። እተን ክገልፀልኩም ዝፀናሕኩ ኣርባዕተ ዓይነት ባህርያት ናይ ሊደርሺፕ ምሽ ኢለኩም፣ እታ ቲም ሊደርሺፕ፣ ካሪዝማ፣ ገለመለ ትብል፣ ንዓኣተን ከተግብረን ዝደሊ ሰብ እዩ። ስለዚ እዘን ሓሙሽተ እዚአን ኣነ ቺንኮ ስቴሊ ኢለየን፣ ሓሙሽተ ኮኾብ ኢለየን። ንዝኾነ ሰብ ንመርፆ ኣብ ትራንዚሽናል ፒሪየድ ይኹን ሕጂ እዘን ሓሙሽተ ጠባይ ዘለዎ ሰባት እንተ ደኣ መሪፅና ንኤርትራ ይበቕዓ እየን ኢለ ኣነ መሪፀ እየን። እቲ ዓይነት ናይ ኣመሓዳድራ ከዓ፣ ዓይነት መሪሕነት ከዓ ሰይ ፒኡኖ ኢለ፣ ሽዱሽተ ተደመሮ ሓደ ከዓ እተን ሽዱሽተ ዓይነታት ናይ ኣተሓሳስባ ናይ መሪሕነት እዚአን እንተ ደኣ ጌርና ንኩሎም ንመርፆም ኣብ ደገን ዋላ ኣብቲ ትራንዚሽናል ፒሪየድ ካብ ናተይ ናይ 20 ዓመት ናይ መሪሕነት መምህርና ካብአን ዝወሰድክወን እዚአን ንኤርትራ ይኾና ኢለ ዝመረፅክወን እየን። የቐንየለይ። በዚአን ጌርና ክንመርሕ ንኽእል ኢና፣ ክንመርፅ ንኽእል ኢና። የቐንየለይ። የቐንየልና ክልቴኹም ዝሃብኩሞ ብዛዕባ መሪሕነትን ተኣሽሙን እቲ ብጣዕሚ ክሊርን ንፁርን እዩ። ብሓፈሻ ንኩሉ ደላይ ፍትሕን ንኩሉ ህዝቢ ኤርትራን ፅቡቅ ኣርእስቲ እዩ። ብፍላይ ከዓ ንሲያትል ኣብዛ ሎማዓንቲ ግዜ እዛ ኣርእስቲ እዚኣ ምምፃኣ ናይ ብሓቂ ደስ ኢሉኒ ማለት እዩ። ናብ ኣቶ ተወልደ ክምለስ፣ ሕቶታትና ኣብዚ ወዲእና ኢና እኳ፣ ነታ ናይ ሃና ዝነበረት ሕቶ ርእይቶ ክህበላ እንድሕር ደኣ ትደሊ ኮንካ ፅቡቅ ማለት እዩ። እንተዘይኮይኑ ኣብ መወዳእታ ክትብሎ ትደሊ ነገር እንተሎ ዕድል ክህበካ። ሶሪ ገነት፣ እዚ እንታይ ሽሙ እቲ ማይክሮፎን ኣብኒ ፀኒሑ ሲ ኣይሰማዕክን ነይረ። ኦኬ። ኣይሰማዕካን እንተበላ። ሕቶታትና ኣብዚ ሕቶታትና ኣብዚ ወዲእና ኢና። ኣርእስትና ናይ ሎማዓንቲ እውን ኣብ ተወዲኡ ማለት እዩ። ፅቡቅ ትምህርቲ ኢኹም ሂብኩም ብሓፈሻ ንህዝቢ ኤርትራን ንደላይ ፍትሕን፣ ብፍላይ ከዓ ነዛ ከተማይ ከተማ ሲያትል ሎማዓንቲ ወይ ከዓ ዝመፅእ ሰሙንን እውን ምርጫ ኣለዋ እሞኒ ናይ መሪሕነት ኣገባብ ፅቡቅ ትምህርትን ፅቡቅ ኣጋጣምን እዩ ኮይኑ ሎማዓንቲ ዝርእስቲ እዚ ምምፅኡ ማለት እዩ። ሕቶ ናይ ሃና ዘቕረብናያ ነይራ ዓንቶበይ፣ እንድሕር ደኣ ርእይቶ ክትህበላ ትደሊ ኮንካሳ ከደግመልካ ወይ ከዓኒ ኣብ መወዳእታ ክትብሎ ትደሊ ነገር እንተሎ ዕድል ክህበካ። ኦኬ፣ የቐንየለይ ገነት። ኣይ ቲንክ ዶክተር እብራሂም ብሰፊሕ ስለ ዝገለፆ ሲ ዳርጋ ተወሳኺ የብለይን፣ ግን ንኤምፋሲስ ምናልባት ነቲ ሓደ ሓደ ነገራት ቁሩብ ብዝያዳ መብርሂ ንክህብ ሲ ክልተ ነገራት ኣሎ ክሳብ ሕጂ ዘይጠቐስናዮ፣ ናይ ምሁራትን ናይ መራሕቲ ሃይማኖትን ተራ፣ ፅቡቕ ተራ ክፃወትዎ ዝኽእሉ ኢለ ይግምት። መብዛሕትኡ ህዝብና ኣማኒ ስለ ዝኾነ ሲ እቲ መራሒ ሃይማኖት ናይ ብሓቂ ዓብዪ ተራ ኣለዎ ናብ ሞራላውን ናብ ፍትሓውን ዝኾነ ኣተሓሳስባ ከሰጋግረና። ኩሉ ግዜ ዝጠቕሳ ናይዞም ካቶሊክ ጳጳሳት መልእኽቲ በብግዜኡ ዝህቡና ምሽ ኣሎ። ሕጂ እታ መልእኽቲ እቲኣ ሲ ኣብ ኩሉ ዋላ ኣብ መሳጊዳት እዩ ዋላ ኣብ ቤተክርስትያናት ሲ ፅቡቕ ቫልዩ ሲስተም ስለ ዝኾነስ ሓጋዚ እዩ። ሓውኻ ኣበይ ኣሎ፣ ናይ ነብስኻ ጥራሕ ኣይትሕሰብ፣ ናይ ካልእ እውን ሕሰብ ዝብል ስለ ዝኾነ ሲ መራሕቲ ሃይማኖት ዓብዪ ተራ ኣለዎም ይብል። ካልኣይ ናይ ምሁራት ተራ ብጣዕሚ ሰፊሕ እዩ። ግን ክሳብ ሕጂ እቲ ናትና ሕብረተሰብ ክትሪኦ ከለኻ ፅቡቕ ተራ ኣይተፃወትናን። ትምህርቲ ሲ ከምቲ ዝብልዎ should speak truth to power no፣ ንሓቂ ጠጠው ክብል ኣለዎ። ናይ ሓደ ሓደ ምሁራት ባህርያት ክትርኢ ከለኻ ግን ክንዲ ነቲ ሓቂ ባዕልና ፈቲሽና ነውፅኦ ምስ ረኣናዮ ከማን ምስ ረኣናዮ ብፖለቲካ ምክንያት ዲ ብገለ ኖ ዓይነ የንሓስየን ዓይነት ዝዓይነቱ ኣፖሎጂስ ንገብር ኢና። ሕጂ ኣይ ቲንክ እዚ ሓላፍነታዊ ትምህርቲ ሲ ካብኡ ንላዕሊ ሰርቪስ ኣለዎ። ሕጂ እቶም እቲ ኢንተሌክቹዋል ሳይድ ናትና ሲ ፅቡቅ ተራ ይፃወትን ኣሎ። እዚ ኩሉ ግፍዕታት ክግበር ከሎ፣ ኣይ ሚን፣ ነቲ ስርዓት ክትድግፎ መሰልካ እዩ። ኣብኡ ዋላ ሓንቲ ፀገም የብለይን። ግን ገበናት ክፍፀም ከሎ፣ ሰብ ብከንቱ ክጠፍእ ከሎ ሲ ነቲ ስርዓት ይድግፈካ ኣብዚ ናብዚ ናብዝን፣ ግን እዚ ከዓ ጌጋ ትገብር ኣለኻስ ክብል ክኽእል ኣለዎ እቲ ተማሂረ ዝብል ሰብ። ሕጂ ኣይ ቲንክ እዚአን ክልቲአን ሲ ኣገደስቲ እየን እሞኒ እቶም ኢንተሌክቹዋል ዝበሃሉን እቶም ፌት ሊደርስ ሲ ዓብዪ ተራ ኣሎ ነዚ ተሰባቢሩ ዘሎ ሕብረተሰብና ንኸተዓራርይዎ። መታን ብኔጋቲቭ ከይወድእ፣ ናይ ገዛእቲ መሳርሒ ኮይና ተሪፍና እንደ ዝብል ነይረ። ሃሰስ ኢልካ ሓደ ሓደ ግዜ ትረክብ ኢኻ ናይ መሪሕነት ኳሊቲስ እውን። ሕጂ ኣነ ብቐረባ ይፈልጦን እየ፣ ግን ከም ዘረባ ዝሰምዖ ዝነበርኩ ናይ ከንቲባ ሓረጎት፣ ናይ ኣስመራ ኣመሓዳሪ ከለዉ ሲ ንግሆ ተሲኦም እታ ከተማ ኮሊሎም እዮም ኦፊሶም ዝኣትዉ። ደሓር እንታይ ዓይነት ፅርግያ ተበላሽዩ ኣሎ፣ እንታይ ዓይነት ጉድለታት ኣሎ ርእዮም ብኡ መምርሒ ሂቦም እቲ ኣገልግሎት እንዳፀፈፈ ከም ዝኸይድ ይገብሩ ነይሮም ዝብል ዘረባታት ትሰምዕ ኢኻ። ስለዚ ብዙሕ ኣይኮነን እምበር፣ you know፣ ሓደ ሓደ ናይ መሪሕነት ኳሊቲ እውን ሲ ነይሩ እዩ። ግን እቲ ባህሊ ኣፀቢቑ ናብቲ ናይ ተገዛኢ ባህሊ ስለ ዘዛዘወ ዋላ ምስ መፀ እዚ ከምዚ ኣብነታት ከማን ቀፃልነት የብሉን። ሕጂ ሲ ኣስመራ ቀደም እንታይ ከም ትመስል ንፈልጣ ኢና፣ ሕጂ ከዓ እንታይ ትመስል ኣላ፣ ዋላ እቲ ፅቡቅ ኣብነት ከማን ክቕፅል ኣይከኣለን። So anyway፣ ንሱ እየ ክብል ደልየ፣ የቐንየለይ። ሕራይ የቐንየልና። እታ መወዳእታ ዘለዓልካያ ናይ መራሕቲ ሃይማኖት እውን ክጉስጉስዎ ዘለዎም ኩነታት ኣሎ ትብል። ምስታ ተጣባቕነት ትብል ዓንተ ወይ ዘምፅኣ ዝነበርኩ ዳርጋ ማች ገይራ ህለ ይመስለኒ። ናብ ብሬክ ድዩ ውፂእና ዋላ ኣለና? ኦኬ። ኖ፣ ኖ፣ ኣነ ነዚኣ ከም መዛዘሚ ነዚኣ ክገልፃ ዕድል ምስ ሃብክኒ ማለት እየ። በዚኣ ሕራይ። ክዛዝም። ኦኬ። ምስታ ተጣባቕነት ትብል ሲ ተዘኻኽረካ ወይ ከዓ ብሓንሳእ ዝኸዳ እየን ማለት እዩ። መራሕቲ ሃይማኖት፣ ናይ ካቶሊክ መራሕቲ ሃይማኖት ሓውኻ ኣበይ ኣሎ ኢሎም ክዛረቡ ከለዉ፣ ስለ ሓዎም ተጣቢቖም ይዛረቡ ነይሮም። ስለቲ ውፁዕ፣ ስለቲ ተበዲሉ ዘሎ ሓዎም ተጣቢቖም እዮም ዝዛረቡ ነይሮም። ስለዚ ሓደ መራሒ፣ መራሒ ሃይማኖት ድዩ፣ መራሒ ፖለቲካ ድዩ፣ መራሒ ሃገር ድዩ ብዘየገድስ ተጣባቕን ውፁዕ ክኸውን ኣለዎ ኢለ ኣምፂእያ ዝነበርኩ ማለት እዩ። ብውሕዱ ከዓኒ ኣብዚ ደለይቲ ፍትሒ እውን ኣብዚ ዘለናዮ ኣብ ነንሕድሕድና እውን ሓደ ምሳና ዘሎ ብፃይና ተቃላሳይ ክጥቃዕ እንከሎ ስልኡ እውን ክንጣበቕ ክንክእል ኣለና። ዝያዳ እቶም ደገፍቲ ህግደፍ እንታይ እዮም ነዚኣ እዮም ዝያዳ ዝጥቀሙላ ማለት እዩ። ነቲ ተቃላሳይ ከመይ ገይሮም ኣጥቂዖም፣ ከመይ ገይሮም ርእሱ ከም ዘድንን ክገብርዎ እዮም ዝፅዕሩ ማለት እዩ። ጀሚረያ ነይረ ዓንተ ኣብ መንጎ ተቋሪፃትኒ። ኣብ ነናይ ከተምኡ ናይ ዋትስኣፕ ግሩፓት ኣሎ፣ ሓሳባትካ ትመላለሰሉ ማለት እዩ። ኣብኡ ሕጂ እንታይ እዮም ዝገብሩ? ካብ ሰለስተ ካብ ኣርባዕተ ዘይበዝሑ ሰባት ከመይ ገይሮም ነቶም ተቃለስቲ የጥቅዕዎም እዮም ዝዛረቡና ማለት እዩ። ሕጂ እቲ ተቃላሳይ ግን እንታይ ይገብር? ክንዲ ነቲ ሓቂ ተጣቢቑ ዝምልስ እሞኒ ንዓኣቶም ዳውን ክኸዱ ክንዲ ዝገብሮም ክላ እዚኦም ስቕ ኢሎም እዮም ደሓን ግደፍዎም ኣበይ ከይበፅሑ ኢልካ ስቕ ኢልካ ትሪኦም ማለት እዩ። ኣክንዲ ንሶም ርእሶም ዘድንኑ ሽዑ እቶም ተቃለስቲ ርእሶም ከድንኑ ይኾኑ። ስለዚ ንመቃልስትና ምሳና ዘሎ እንድሕር ደኣ ዘይተጣቢቕና ንህዝቢ ኤርትራ ክንጣበቕ ኢና ኢልና ክንዛረብ ትኽክል ኮይኑ ኣይስምዓንን እሞኒ፣ ሓደ ብሓደ ንመቃልስትና ዝወርዶ ወፅዓታት፣ ንመቃልስትና ዝወርዶ መጥቃዕቲ እውን ክንጣበቕ ክንክእል ኣለና። መራሒ ዝበሃል ከዓኒ ወይ ከዓ ደላይ ፍትሒ ዝበሃል ተጣባቂ ንውፁዕ ተጣባቂ ክኸውን ኣለዎ እሞኒ ናይቶም መራሕቲ ሃይማኖት ከዓ ከምኣ ሓውኻ ኣበይ ኣሎ ዝበልዎ ተጣበቕቲ ንውፁዕ ስለ ዝኾኑ እዮም ክብል ስለ ዝደለኹ እየ። ዶክተር ኢብራሂም ኣብ መወዳእታ ወይ ዘይተባህለን ወይ ከዓ ክትብሎ ትውስኾ ትደሊ ተለካ ዕድል ክበካ። እወ፣ እዚኣ ከም መዛዘሚት ክትኮነኒ ኢለ ይረአ ኣለኹ ዶ? እዚኣ ስክሪን ኣላ? እንተሎ ኣነ ይረአ ኣለኹ? ምናልባት ሚኒማይዝ ጌርካያ። እወ። ኣነ እረአ ኣለኹ? ትረአ። እወ። በዚ ሰለስቴና ንረአ ኣለና። በዚ ሓደ ኮርነር ተቆሪፃ ኣላ ማለት እዩ። ከተንብባ ተኽኢልካ ግን it's okay። ኣይትረኣይን ኣላ ብምሉኣ? ብምልእታ ኣይኮነትን፣ ኣብታ ብጫ ሽጥ ዘላ። እወ። ሚኒማይዝ ጌርካዮ። ABCD ክሳብ D ትረኣየኩም ኣላ? በዚ ሓደ ፀግዒ ዘሎ ሓሳባት ተቆሪፁ ኣሎ። ነቲ ስእልና ዘለዎ ኣብ ላዕሊ እንድሕር ሚኒማይዝ ጌርካዮ። ነቲ ናትኩም ኣብ ምንታይ ሚኒማይዝ ክገብራ? መን ሽሙ ከመይ ትሪኣ ኣለኻ ተወልደ? ንዓይ I think ፅቡቅ ኣላ። ብሕልፊ እቲ ናይ ኣብታ A ሕጂ diversity and national ገለ ኢላ ጠጠው ኢላ። እወ። እዎ፣ እሞ መን ሽሙ ትሕግዘኒ? ያ፣ ጽቡቕ ኣላ፣ ኢብራሂም፣ ኩላ እዎ። ክሊር ኣላ። ኦኬ፣ ጽቡቕ። ቀጽል፣ ሓራይ። ንሕና ማለት ንሕና ሓራይ። ክንገብሮ ኣለና። እምበኣር፣ ንመዛዘሚት ክትኮነና ምእንቲ፣ ዓይነታት መሪሕነት፣ ሸውዓተ መሪሕነት የድልያና ኢለ ካብቲ ናይ 15 ዓመት ወይ ናይ 20 ዓመት ናይ ሊደርሺፕ መምህር ኮይነ ዝሰራሕክዎን ካብተን 16 ዓይነት መሪሕነት ሸውዓተ ዓይነት መሪሕነት መሪፀ ንኤርትራ ዝኾና እንተሎ እቲ ናይ መሰጋገሪ ፒሪየድ፣ ትራንዚሽናል ፒሪየድ ዝኸውን ኢለ፣ ዓይነታት ሰባት ከዓ መራሕቲ ኸ ሓሙሽተ ዓይነት ጠባይ ክህልዎም ኣለዎ ኢለ። ሓንቲ ከዓ ንኤርትራ ትጠቅም ኢለ፣ ኣድሓነት ሳንድዊች ዝበልክዋ ኣላ። ኣድሓነት ማለት ምድሓን ንኤርትራ ማለት እዩ። ጓል ኣድሓነት ማለት ኣይኮነን። ኣድሓነት ንኤርትራ ከተድሕና እንተ ደኣ ኮንካ ኣብ ደገ ዝግበሩ ማሕበራት፣ ውድባት ነዛ ፎርሙላ እዚኣ እንተዝጥቀሙ ምስ ተጠቕመ ጽቡቕ ነይሩ ይብል። እዚኣ እንታይ ኢለያ ኣነ? ኣድሓነት ሳንድዊች ኢለያ። ሕጂ ከምዚ ኣብ ስእሊ ትርእይዋ ዘለኹም እታ ሳንድዊች ላዕለወይቲ ኣካል እቲ ላዕለዋይ ባኒ ማለት እዩ። እቲ ላዕለዋይ ባኒ ንጹር ዓላማ ናትካ እዩ ማለት እዩ። እዚ ክንገልጾ ዝጸናሕና ሙሉእ መዓልቲ ንጹር ዓላማ ናትካ እቲኣ ላዕለወይቲ ናይታ ባኒ እያ፣ ናይታ ሳንድዊች እያ። እቲ ኣብ ውሽጢ ዘሎ ሰላጣ፣ ስጋ፣ ኮሚደረ፣ እንቃቑሖ ገለመለ ተእትወሉ ኣብቲ ሳንድዊች ከዓ እሱ እንታይ ኢለዮ? ስትራተጂ ወይ ከዓ ሳክሰስ ፋክተርስ ኢለዮ። ናይ ዓወት ረቋሒታት። እሱ ከዓ እንታይ ዝኾነት ማሕበርና፣ ዝኾነት ውድብና፣ ከም ስትራተጂ ክትጥቀመሉ ዘለዋ እንታይ ኢለ? ዳይቨርሲቲ ኤንድ ናሽናል ሃርሞኒ ኢለ። እዚ ብዙሕነት ማእከል ዝገበረ ሃገራዊ ስኒት ከም ስትራተጂ ክትጥቀመሉ ኣለዋ ኢለ። ካልኣይቲ መበገሲ ዝኸውን መትከላት ክህልወካ ኣለዎ፣ መዕለቢ ከዓ ክህልወካ ኣለዎ። ስታርቲንግ ፖይንት ኤንድ ደስቲኔሽን ኢለ፣ መበገስን መዕለብን። ሳልሰይቲ ከም ስትራተጂ ክንጥቀመላ ዘለና፣ ረብሓታትን ስግኣታትን ስክፍታታትን ናይ መሻርክትና ፍልልያቶምን ኣብ ግምት ዘእተወ። መሻርክትና ማለት እቶም ብዙሕነት ናይ ኤርትራ ማለት እዩ። እሶም እዮም መሻርክትና። ስለዚ ናይ መሻርክትና ረብሓታቶም፣ ስግኣታቶምን ስክፍታታቶምን ኣብ ግምት ከነእትዎ ኣለና። ስቴክሆልደርስ ኢንትረስት ኤንድ ኮንሰርን ትብል። ራብዐይቲ ማኔጂንግ ጂኦፖለቲክስ። ጂኦፖለቲክስ ከመይ ከም ዝሰርሕ እንተዘይፈሊጥና ከምዛ ሕጂ መፅያትና ዘላ ፍለ ፍለያ ወይ ናብዚኦም ደግፍ ወይ ናብዚኦም ደግፍ ዝበሃል ናይ ዕሸል ዝኾነ ፖለቲካ ኢኻ ትኸይድ። ኢሳያስ 30 ዓመት ክመርሓና ዝኸኣለ ኣብ ብናተይ ግምት 50% ብቕዓት ናቱ ጂኦፖለቲክስ ስለ ዝፈልጥ እዩ። ሱዳን ከመይ ከም ትመሓደር ይፈልጥ። ኣብ ሱዳን ዘለዉ ጸጥታ ናይ ኤርትራ ይበዝሑ ካብ ምናልባት ካብ ኣስመራ ዘለዉ። ሕጂ ከዓ ኣብ ኢትዮጵያ ምስ ከደ ከዓ ኣብ ኢትዮጵያ ዘለዉ ጸጥታ ናይ ኢሳያስ ይበዝሑ ይኾኑ ካብ ኣብ ኣስመራ ዘለዉ ጸጥታ። ስለዚ ኢሳያስ ብጣዕሚ ጂኦፖለቲክስ ዝርድኦ። እዘን ኣብ ከባቢና ዘለዋ ሃገራት ኣዕራብን ደይ ሃገራት ኣዕራብን ኤሮጳን ካልኦትን እንታይ እንታይ ግደ ከም ዝፃወታ ብጣዕሚ እዚኣ ከይፈለጥካ ንኤርትራ ክትመርሓ ኣይትኽእልን ኢኻ። ምምሕዳር ጂኦፖለቲክስ ዝበሃል፣ ማኔጂንግ ጂኦፖለቲክስ። ጂኦፖለቲክስ እንተፈሊጥካ ጥራሕ ኢኻ ክትመሃር ትኽእል። ካልእ ንምሳሌ ኢሳያስን ሰዓብቱን እቶም ኣርባዕተ ድዮም ሓሙሽተ መራሕቲ ቋንቋ ዓረብ ፐርፌክት ይዛረቡ። ነዚ ኩሉ ወዲ ከበሳ ግን ቋንቋ ዓረብ ኣደንቂሮሞ መስኪናይ ቋንቋ ዓረብ ከይፈለጠ ኣብ ከባቢ እንታይ ግበር ከም ዘሎ ኣይፈልጥን። ስርዓት ኢሳያስ 25 ዓመት ቋንቋ ዓረብ ምሂርዎ ነይሩ ተትኸውን እዚ ሕጂ ንበኣሶ ነበርና ዘለና ብ50% ምጎደለ ነይሩ። ስለዚ ቋንቋ ዓረብ ንጂኦፖለቲክስን ንውሽጣዊ ምምሕዳርን ይጠቅም ምዃኑ ማለት እየ። ስለዚ ጂኦፖለቲክስ ምፍላጥ እዚአን ስትራተጂ እየን። ስለዚ ዝኾነት ማሕበርና ውድብና እዚኣ ኣድሓነት ሳንድዊች ድብላ ዘለኹ እንተተጠቒማትላ ፅብቕቲ እያ። ስለዚ ስትራተጂ ማለት እቲ ኣብ ውሽጢ ሳንድዊች ዘሎ ማለት እዩ። እታ ታሕተወይቲ ንብላ ዘለና ታሕተወይቲ ባኒ ሊደርሺፕ ኢለያ። ብቑዕ መሪሕነት ወይ ከዓ ውዳቤ ማለት እዩ። ስለዚ እታ ታሕተወይቲ ባኒ ከዓ ውዳቤ ትበሃል። እቲኣ ራብዐይቲ ኣክት ኢለያ፣ ተግባር። ተግባር ማለት ከዓ እታ ጣውላ ኢለያ። እታ ጣውላ ነታ ሳንድዊች ተቐሚጣታ ዘላ ጣውላ ማለት ከዓ ሕጂ ኣብ ሲያትል ምርጫ ዘለኩም ሲያትል ክትከውን ትኽእል እታ ጣውላ፣ ኤርትራ ክትከውን ትኽእል እታ ጣውላ፣ ኣውራጃ ክትከውን ትኽእል እታ ጣውላ፣ ካምፓኒ ክትከውን ትኽእል እታ ጣውላ። ስለዚ እዚአን ኩለን እንታይ ኢለየን ኣነ? ኣድሓነት ሳንድዊች። እዚአን ጌርካ ኢኻ ንኤርትራ ክትመርሓ ትኽእል። ኣብ መጨረሻ እንታይ ኢለ? ነዚአን ኩለን እዚአን ክትብል ንክትገብር እንተ ደኣ ኮንካ ግን ናይ ኣተሓሳስባ ድልውነት ክህልወካ ኣለዎ። ሓሳብካ ንክትቅይር ወይ ከዓ ሓድሽ ሓሳብ ንክትቅበል ናይ ኣተሓሳስባ ድልውነት ክህልወካ ኣለዎ። ናይ ኣተሓሳስባ ድልውነት እንታይ ማለት እዩ? Readiness to learn and teach። ንክትምህርን ንክትመሃርን ድልዊ። ከምዛ ነይ ድዕጠቓኒ ኣነ ከምዚኣ ጥራሕ ይትፈልጥ ኢል። ኣብዚ ናይ ኤርትራ ናይ ደለይቲ ፍትሒ ካብ ቁሸት ናቱ ወፂኡ ዘይፈልጥ ኤርትራዊ ቁሸት፣ እታ ዝዓበየላ ቁሸት ብዘይገድስ ኣበየናይ ኣውራጃ ናይ ኤርትራ መራሒ ናይ ውድብ፣ መራሒ ናይ ኦርጋናይዜሽን ኮይኑ ንምሉእ ህዝቢ ኤርትራ ክመርሕ ፍትን ይፈልጥ። ብጀካ ቁሸቱ ካልእ ኣይፈልጥን እዩ። ሕጂ ብጣዕሚ ኣጸጋሚ እዩ፣ እዚ ከምዚ ዓይነት ሰብ ክመርሓካ እንድሕር ደኣ ኮይኑ ብጀካ ቁሸቱ ዘይፈልጥ። ስለዚ ኣብ ኤርትራ ብጀካ ኣብታ ቁሸቱ ዝዛረብዋ ቋንቋ ካልእ ቋንቋ ኣብ ኤርትራ ከም ዘሎ ዘይፈልጥ ሰብ እንድሕር ደኣ ኮይኑ መራሒ ናይ ኤርትራ ጌርካ ከተምጽኦ ብጣዕሚ ኣጸጋሚ እዩ። ምኽንያቱ ኤርትራ ናይ ብዙሕነት ዓዲ እያ። ስለዚ እንታይ ማለት እየ? ናይ ኣተሓሳስባ ለውጢ ጌርና ሰብ ክምህርን ክመሃርን ሬዲ ክኸውን ኣለዎ። ስለዚ እቲ ኣድሓነት ዝብላ ዘለኹ ከምዛ መጎጎ ኣድሓነት ኣብ ኣስመራ ዝነበረት እቲ ናይ ኣተሓሳስባ ድልውነት ናይቲ ሰብ እዩ፣ ናይቲ መራሒ ክመርሕን ክምራሕን። እታ ብምሉኣ ሳንድዊች ዝብላ ዘለኹ ከዓ ቁፅሪ 1 ንፁር ዓላማ፣ ካልኣይቲ ናይ ዓወት ረቋሒታት፣ ሳልሰይቲ ብቑዕ መሪሕነት ወይ ከዓ ብቑዕ ውዳበ፣ ሓምሸይቲ ከዓ እታ ኩነታት ንብላ ዘለና ነየን ኢኻ ክትመርሕ ደሊኻ፣ ንኤርትራ ዲኻ ክትመርሕ ደሊኻ፣ ንካምፓኒ ዲኻ ክትመርሕ ደሊኻ፣ ንሲያትል ዲኻ ክትመርሖም ደሊኻ፣ ዋላ ንኣኮሎ ግዛይ ዲኻ፣ ዋላ ንሓማሴን ዲኻ ክትመርሓ ደሊኻ ንብል። እዚኣ ኣድሓነት ሳንድዊች ከዓ ንኩሉ ደላይ ፍትሒ በዚኣ እንድሕር ደኣ ተኸቲሉ ትጠቕሞ በሃሊት እየ። እንተዘየሎ ኩሎም ማሕበርና በዚኣ ጌርኩም ምዘንዎም። ሕጂ በዛ ቀሚጥያ ዘለኹ እዚኣ በዚኣ እንድሕር ደኣ መዚንኩሞም እምበ ኣንታ ሓቆም እንድዮም ደኣ ናይ ሓደ ኣውራጃ ክብልዎም፣ ሓቆም እንድዮም ደኣ ናይ ሓደ ሃይማኖት ክብልዎም፣ ሓቆም እንድዮም ደኣ ናይ ሓደ ጎኒ ክብልዎም፣ ሓቆም እንድዮም ደኣ ዝበሃል ዘረባታት ሽዑ እዩ ዝመፀካ። ስለዚ ኣድሓኖም ሳንድዊች ከዓ ንሎማዓንቲ ትጠቕመና ትኸውን ይብል። ስለዚ ኣድሓኖም ሳንድዊች ኣምፅኤ ኣለኹ። ከም ፎርሙላ ከመይ ጌርና ንሰርሓላ፣ እንታይ ዓይነት ምምሕዳር፣ ሽዱሽተ ሰይ ፒኡኖ ኢለያ፣ ሽዱሽተ ተደምሮ ሓደ ዓይነታት ናይ መሪሕነት ከዓ ሓሙሽተ ኢለ። ስለዚ ብዓቕመይ ኣብዘን 20 ዓመት ኣብ ምምሕዳር ኣብ ሊደርሺፕ ዝሰራሕክወን ንኤርትራ ኣብቲ ግዝያዊ መንግስትን ንዳሕራይ እውን ይጠቕማ ኢለን እዚአን ኣቕሪበ ኣለኹ። ምናልባት ተጠቒሞምለን ንህዝቢ ኣቕሪበየን ኣለኹ። የቐንየልና እምበኣረይ፣ እቲ ኩሉ ዝበሃል ኢሎሞ እዮም። እቶም ሰማዕቲ ከዓኒ ኣብ ልብና ይሕድሮ ማለት እዩ። ኣብ መወዳእታ እቲ መሪሕነት ማለት ራእይ ማለት እዩ። ራእይ ዘለዎ ሰብ ክንመርፅ ከም ዘለና እዮም ዝያዳ ኣብሪሆምልና። ራእይ ማለት ኣብ ዘለኻዮ ኮንካ ንሕሉፍ ተመርኪስካ ንመጻኢ ምርኣይ ማለት እዩ። ራእይ ማለት ነቲ ስውር ርኢኻ ናብ ዝረአ ምምጻእ፣ ነቲ ክረአ ዘይከኣል ከመይ ገይሩ ክረአ ከም ዝኽእል ምግባር ማለት እዩ። ራእይ ማለት ንቕሓት ዝመልኦ ካብ ሕሉፍ ናብ ብሩህ መጻኢ ዘሰጋግር ቢንቶ እዩ ኢልና I think ክንድምድማ ንኽእል ኢና በዚኣ። እሞ ኣቶ ክቡር ጋሻና ኣቶ ተወልደ፣ ነዚ ጽቡቕ ትምህርቲ ክትበና ዝወዓልካ ብጣዕሚ ብሽመይን ብሽም ተኸታተልትን ከምኡውን ብሽም ስኒት ከመስግነካ ይፈቱ። ከምኡውን ዶክተር ኢብራሂም የቐንየልና። ክቡራት ተኸታተልቲ፣ ግዜኹም ኣጥፊእኩም ክትከታተሉና ብምውዓልኩም ንኩልኹም ነመስግን። የቐንየልና። ከምኡውን ቴክኒሻልና ብድሕሪት ኮይኑ ክትሓጋገዘና ዝወዓለ ከም ወትሩ ንጡፍ ዓብድሰላም ኢብራሂም ከነመስግነካ ንፈቱ። ኣብዚ ወዲእና ኣለና ናይ ሎማዓንቲ ፕሮግራምና። የቐንየልና። እምበር፣ ሓውየ ውላድ ዓጀ ምስል እምበር፣ ሓውየ ወስናጀ ምስል እምበር፣ ፈታይ ግል ፍራሕ ባይ ልፍገር፣ ፈታይ ግል ፍራሕ ባይ ልፍገር፣ ዓድነ ለፍገሬና እቱ ልፍገር፣ ኣሰና ኢሬና።